ቁጽሪ ሓደ ህያዋን ኣእማን ክንርኢ ኢና። እታ ካልኣይቲ ንሪኣ ዘለና ድማ ህዝቢ ኣምላኽ እያ። ቀዳማይ ስለ ዘይወዳእናያ፣ እታ ካልኣይ ክፋል ናይዛ ካልኣይቲ ትምህርቲ ናይዛ ህዝቢ ኣምላኽ ዝብል ኢና ክንርኢ ማለት እዩ። ከምዚ ቀዳማይ ዝበልናዮ፣ ካብ እግዚኣብሔር ቀዳመይቲ ካብ ሓደ ነገር ኣውፂኡ ንሰባት ናብ ሓደ ነገር ከም ዘእትዎም። ኣብ መንፈስ፣ ኣብ መጽሓፍ ቅዱስ ከም ዝነግረና ንኣምላኽ ምስዓብ ማለት ምትሕውዋስ ማለት ኣይኮነን። ዝነበረካ ኩሉ ሒዝካ መጺኻስ ኣብ ማሕበር ኣምላኽ ከዓ ገለ ከምዚ እንታይ ዝበሃል፣ ፑዲንግ እዩ ዝበሃል፣ ገለ ተሽሙ ትሰርሕ እሞ ድሕራ መወዳእታ መጸበቒ ኢልካ ተንጽበሉ፣ ከምኡ ኣይኮነን። ናብ ሓደ ነገር ትወፅእ፣ ናብ ሓደ ነገር ከዓ ትኣቱ። ዝነበረካ ትሓድግ፣ ሓድሽ ነገር ድማ ትለብስ ኢልና ርኢና ነርና። ድሓር ኣብቲ ዝኣተዎ ሓድሽ ሃዋህው ድማ ህዝቢ ኣምላኽ ክመላለሰሉ ዝግብኦም ተሽሙ ከም ዘሎ ርኢና፣ ኣገባብ ከም ዘሎ ርኢና። ቤት ኣምላኽ ከምቲ ደጋጊምና ዝበልና ቀዳማይ መሐከሊ ኣይኮነን። ቤተክርስትያን መጺኻ ከምዚ ዓገብ ዝብል ዘይብሉ ኣይኮነን። መንፈስ ቅዱስ ብዓብዩ ይዛረብ፣ ቤተክርስትያንን ኣገልገልትን መራሕትን ድማ ይዛረቡ። ይግስጽ እግዚኣብሔር፣ ይነግር እግዚኣብሔር፣ ይመክር እግዚኣብሔር። ስለዚ ኣገባብ ኣለዎ እዩ ማለት እዩ። ሕጊ ኣይኮነን፣ ስርዓት ኣይኮነን፣ ከምዚ ኣግባብ ከምዚ ኣይትግበር ኣይኮነን። እግዚኣብሔር ብቐንዱ ንጉስ ኮይኑ ዝመላለሰሉ ማሕበር እንድሕር ኮይኑ ኣገባብ ኣሎ ማለት እዩ። ኩሉ ኣዘራርባኻ፣ ኣከዳድናኻ፣ ኣተኣታትዋኻ፣ ንሓጢኣት ዘለካ ኣጠማምታ፣ ንጽቡቕ ነገር ዘለካ ኣጠማምታኻ፣ ንሓውኻ ዘለካ ኣጠማምታኻ፣ ናብ ርእስኻ ዘለካ ኣጠማምታኻ፣ ንኹሉ ሲ ዝገዝእ ዝመርሕ ኣገባብ ኣለዎ ኢልና ማለት እዩ። ስለዚ ካብ ርኽሰትን ጥፍኣትን ኣውፂእና እግዚኣብሔር፣ እታ ፃውዒት ህዝቢ ኣምላኽ እዚ እንታይ ኢልና? ካብ ርኽሰትን ጥፍኣትን ከም ዘውፃና ምዝካር የድሊ። ወፂና ጥራሕ ዘይኮንና ጎላጉል ጌርና ከዓ ናብ ዕላማ እግዚኣብሔር ከም ዝኣተና፣ ካልኣይ ናይ ጎይታ ምዃን ከም ዝተፀዋዕና፣ ሓምሻይ ድማ ምስ ካልኦት ንምዃን ከም ተፀዋዕና፣ መወዳእታ ድማ ናብ ብደም ዝቖመ ኪዳን ከም ተፀዋዕና ክንሓስብ ግባኣና ኢልና። እታ ህዝቢ ኣምላኽ ምዃን ትብል እምበኣር ቃለይ ትምህርትና ሕጂ እዘን ሓሙሽተ ነገራት ኣለዋ። ካብ ሓደ ነገር ከም ዝወፃና፣ ማለት ካብ ርኽሰትን ጥፍኣትን ናብ ዕላማ እግዚኣብሔር ከም ተፀዋዕና፣ ናይ ጎይታ ንምዃን፣ እዛ ዓባይ ምስጢር ኣለታ፣ ምስተን ትቕፅላ ክልተ ሰናብቲ ትምህርቲ ትኸይድ እያ፣ ትንክፍ ጥራሕ ከብላ። ራብዓይቲ ድማ ምስ ካልኦት ንምዃን ናብ ብደም ዝቖመ ኪዳን ዝፅዋዕና ኢና ኢልና። እዚኣ ሕልፍ ክብላ፣ ርኢኹማ ወዲእና ኢና ኩላ። ካልኣይቲ ናብ ዕላማ እግዚኣብሔር ተፀውዕ ኢልና፣ ኣብዛ ምድሪ ክነብሩን ባህርያቱን ከም ሞዴል ገይሮም ንኻልኦት ክርእዩ። ሰብ ሕቶ እንድሕር ኮይኖም ሲ፣ እዞም እንዳ መንፈስ ሲ እንታይ ካባና ዝፈልዮም? ድሕሪ ኢሎም ሲ፣ ንዓና ረኣይ ንሕና ኢና ክትብል ክትክእል ከም ማሕበር ኣምላኽ። ሓደ ሓደ ግዜ ንሰብ እንታይ ኢና ንገብር? ክንምስክረሉ እንድሕር ደሊና፣ መብዛሕትኡ ግዜ ቅንዕና እያ ትበሃል። ጽባሕ ሰዓት 10 እዩ፣ ሰዓት 9 ድዩ፣ ወላ እታ ሰዓት ነጊርካ፣ ሰዓት ክንድዚ ኢና ንራኸብ እሞ፣ ቤተክርስትያን ምጻእ ኢኻ ትብሎ። ምስማዕ ንዝኣበየካ ሰብ ሓደ ሓደ ግዜ እንድሕር ኣማኒ ኮይኑ፣ ቤት ኣምላኽ ተምጽኦ። ተስፋና እንታይ እዩ? እንታይ ኢና ንብል ዘለና ብልብና ምስሎ ግን ኣብኡ ምስ መጸ ሲ፣ እንተ እቲ መዝሙር፣ እንተ ብቓል ኣምላኽ፣ እንተ ብትምህርቲ፣ እንተ ብስብከት፣ እንተ ብምስክርነት ሲ፣ somehow ገለ ክረክብ እዩ ኢና ንብል ዘለና። ሓቂ? ከም ህዝቢ ኣምላኽ ሕጂ ከምኣ ዲና ኩሉ ግዜ። ስለዚ ሞዴል ምዃን ማለት ሲ፣ ሃሰው ኢሉ ንሰብ ንኣምላኽ እንድሕር ስኢንዎስ፣ ኣባኻ ማሕበርካ ምስ መጸስ ይረኽቦ ንኣምላኽ ማለት እዩ። ስለዚ እቲ ምስ በለስ ካልኣይ ምድጋም፣ ሳልሳይ፣ ራብዓይ ምድጋም ከየድልዮ ሲ፣ ንዓለማዊ ኮይኑ ንኣምላኽ ዘይፈልጥ ኮይኑ እንታይ ክገብር ክኽእል ማለት እዩ? ሞዴል ምዃን ማለት፣ ናይ እግዚኣብሔር ሞዴል ምዃን ማለት፣ ንእግዚኣብሔር ሲ ገጽ ንገጽ ይገጥሞ። እቱ ክብል ከሎ ገጽ ንገጽ ይገጥሞ። ሓደ እዋን፣ ሓደ ሱዳናዊ ነይሩ፣ ምስ ገለ ኣሕዋት ኮይኖም ኣፋሊጦምናስ ሓቢርና መስኪርናሉ። ድሓር ከምዛ ዝብለኩም ዘለኹ ዓዲምናዮ። ድሓር ንቸርች ማለት እዩ መጺኡ። ድሓር ንምሸቱ ሻሂ ንሰቲ ነርና፣ ሓቢርና ክንዕልሎ ከመይ ኣሎ ኢልና ሲ፣ "You know what?" ኢሉኒ። ኣብ ህይወተይ እቱ ምስ በልኩ ኢሉ፣ ኣነ ከምኣ ገይረ ንኣምን፣ ቤት ኣምላኽ ሰብ ከምኡ ገይሩ ርእየ ሓሲበ ኣይፈልጥን። እቱ ክብል ከለኹ ኢሉ፣ ኣብታ ማዕጾ፣ ኣብታ ጌት፣ እቱ ክብል ከለኹ ሲ፣ በቃ፣ I felt something ኢሉኒ ኢሉ፣ ቋንቋ እንግሊዝ ኣብዚኣ ገይሩ። ኣብቲ ማዕጾ ክኣቱ ከለኹ፣ ናብቲ ኣምልኾ ሲ፣ ናብቲ ኣዳራሽና ኮቲና፣ ወላ ሓንቲ ፍሉይ ካብ ዝፈልዮ ህንጻ ኮይኑ። እቱ ምስ በልኩ ሲ፣ ኣብታ ማዕጾ ሲ፣ ሓደ ነገር ተሰሚዕኒ ኢሉኒ። ድሓር ኣትዩ ኸዓ ደይትርስዓኒ ዝበላ ጉባኤ ተወዲኡ ኣብቲ ተሽሙ ሰላም ክንበሃል ገለ መለ እዩ። ድሓር ኩሉ ግዜ ከምኡ ከም ትገብሮ ወላ ሰብ ስለምንታይ ሰብ ዝሰዓም ዘሎ? ስለምንታይ ሰብ ሰላም? ኩሉ ግዜ ሰብ ሰንበት ከምኡ ትገብሮ ወላ? ሓድሽ ንዓና ኣይርዳእናን፣ ሓቀይ? ናይ ልበይ ዝብለኩም ንዓብዪ እኮ ጋዜጠኛ እዩ፣ ምሁር እዩ፣ ሓደ ተራ ሰብ ኣይኮነን። ኩላ ነገር እያ። ከምዚኹም ሰላም ትበሃሉ ኩሉ ግዜ ገይረውኒ ኢሉ። ኣብቲ ዝመጾ ዘሎ ዓለም ካልእ እዩ። ካብ ኲናት ሃዲሙ ዝመጸ ሰብ፣ ካብ ሃገሩ ማለት እዩ። ካብ ሽግርን ብፖለቲካ ተሰዲዱ ገለ ዝመጸ እዩ ኣብ ኣስመራ ክመጽእ ነይሩ። ሕጂ ንዑ ከምዚ ዓለም ኣሎ ድዩ? ኣብዚ ዓለም ሲ ነቲ ኲናት ጥራሕ ዝፈልጥ ጽልእን ምቅትታልን ስለ ዝፈልጥ ኣብ ዓለም ከምዚ ዝመሰለ ቦታ ኣሎ እዩ ዝብል ዘለኩ ብቃላቱ ማለት እዩ። ስለዚ ኣሕዋተይ እዚ ክኸውን ዘሎ ማለት እዩ። ናብ ዕላማ እግዚኣብሔር ምስ ኣተኻ ሲ ኣብ ምድሪ ክብሩን ባህርያቱን ከም ሞዴል ጌርካ ምርኣይ ምጽእ ኢሉ ርኽብ ምስ ኣበለካ ሲ ከም ህዝቢ ኣምላኽ ይፈልጥ ብዛዕባ እግዚኣብሔር ማለት እዩ። ኣብዚኣ ኢና ደው ኢልና ኔርና ዝሓለፈ ሰንበት። ንጎይታና የሱስ ክርስቶስ ኣብዛ ምድሪ እዚኣ ሙሉእ ብሙሉእ ክሳዕ እንመስሎ ብቐጻሊ እንታይ ምግባር? ምዕባይ። እዚኣ ብዙሕ ግዜ ንኣገልጋሊ ኣይትብል፣ ዋላ ንሓድሽ ክርስትያን ኣይትብል፣ ንብዙሕ ነገር ተሰንፍ ሰይፊ እያ እዚኣ። ሓንሳብ ምስ ኣተኻሲ ይጥዕመካ። ንዓ ከምዚ ክትዓቢ ኢልካስ ኣይትሓስብን። ሓንቲ መዓልቲ ጽቡቅ ጌርካ ቃል ኣምላኽ ኣንቢብካ፣ ሓንቲ መዓልቲ እንድሕር ሓንቲ ዓሙቕ መንፈስ መጽሓፍ ቅዱስ ብመጽሓፍ ኣንቢብካ፣ ወይ ሓንቲ እግዚኣብሔር ዝባረኸካ መንፈሳዊ ቪድዮ እንድሕር ርኢኻ፣ ከም ንዓመት ተካይደካ መስለካ። ኣይትዓብን። ፈተና መጺኡ ክሳዕ ዝፍትነካ ደሓን ዘለኻ ይመስለካ። ደሓር ክንሪኦ ኢና ብዝርዝር። ኣብ መጽሓፍ ቅዱስ ብኸምዚ ዝተፈልጠ ርእሱ ዘይፍትሽ ነበረ ሰብ መን ነይሩ? ጳውሎስ ነይሩ፣ ሶሪ፣ ጴጥሮስ ነይሩ። ጎይታ ኩሉ ግዜ ይነግሮ ነይሩ። ኣነ ክሕደካ እየ፣ ካልኦት ኣበል እምበር ተጋጊኻ ከይኮን፣ ካብ እግሪ ኣፍ ዕንቀፍ ይበሃል የሱስ፣ ተጋጊኻ ኣይትኾን፣ ካልኦት ትበሃል። ጎይታ ነጊሩ፣ "ኖ፣ ኖ፣ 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 you will see። ሰለስተ ግዜ ትክሕደኒ ኢኻ" ኢሉ። ልዕሊኣ ትኸብደካ ነገር ጎይታ ንጴጥሮስ ዝበሎ ግን፣ ኣነ ከም ጴጥሮስ ገይሩ ዝመሃረኒ ኣብ መጽሓፍ ቅዱስ የለን። እንታይ ኢሉ ሓደ መዓልቲ ብዙሕ ክጀሃር፣ ክፍካሕ፣ ክፍክር፣ ክምካሕ ምስ ረኣዮ፣ ጴጥሮስ ኢሉ፣ "ሰይጣን ክሓሕየካ ብዙሕ ተመንየ። ከም ስርናይ ኣብ መንጎኻ ትገብሮ እሞ ነቲ ሓሰርን ነቲ ታሽሙ ትፈሊ ከምዚ ገይሩ ሕስይ ኣቢሉሲ፣ ሓንሳእ እናሓወሩን እቲ ኣባኻ ዘለኒ ዕላማ ምእንቲ ከይፍጸም ፈልዩ ምእንቲ ከንብረካሲ፣ ዘይሓሰቦ ነገር የለን።" እሞ ጎይታ እንታይ ኢልዎ? "ኣነ ግን ተዋጊኤልካ ገለ እኮ ኣይኮነን ተዛረባ። ኣባኻ ኣይተኣመንኩን። ንስኻ ንነብስኻ ክትኣሊ ትኽእል ኣይኮንካን። ከም ዝርእየካ ዘለኹ ኣብ መንጎ ኣሕዋትካ ኩሉ ግዜ ከፈራርዓ ክትብል ክትጀሃር ክትምካሕ ተዘይኮይኑሲ ሓንቲ ኣይረኸብካን እሞ ካብ ምሳኻ ምዝራብ ንዓኻ ዝስጸካ ዝመኽረካሲ ኣነ ግና ምእንታኻ እንታይ ገበርኩ? ለመንኩ" ኢሉ። ስብሓት ንኣምላኽ ይኹን። ኣነ ግና ምእንታኻ ለመንኩ። ስለዚ ኣሕዋተይ ጴጥሮስ እንተዝሓስብ ነይሩ ሕስብ ኣቢሉሲ ብቐጻሊ ንየሱስ እናመሰሎ እናመሰሎ ክሳዕ መስቀል ክኸይድ ንኸምኡ ተጸዊዑ ከም ዘሎ እንተዝሓስብ ጎይታ ከምኡ ገይሩ ምምካር ኣየድልየን ነይሩ። ጎይታ ግን ይርኢ ነይሩ። ኩሉ ግዜ ሓደጋ ይርኢ ነይሩ ኣብ ህይወቱ። እዚ ሰብ እዚ ይብል ነይሩ። ስለ ዝፈለጠ ግን ኣክንዲ ኣብ ጴጥሮስ ምእማን ኣብ መን ተኣሚኑ? መን ንመን ኢኻ ዝልምን? ሕስብ ተበልካ እዚ ክቕይሮ ዘይቀየርን ኣይምቐለልን። ክፍውሶ ምሽ ይቕልል። ዘይትኸድዕ ልቢ ክቦ ምሽ መሓሸ ሓቂ ካብ ንቕሎም ተሸግሮ። ዘይትጀሃር ዘይትምካሕ መልሓስ ምሽ ክቦ ምቐለለ። ጎይታ ክልምነሉ መጺኡ ክመሃር ስለ ዝደለየ ማለት እዩ። ስለዚ ኣሕዋተይ ብቐጻሊ ምዕባይ ኣዝዩ ኣገዳሲ እዩ። ፈተና ምስ መጸት ራዕ ከየበለትካ እንከላ ከም ውልቀ ሰብ ድዩ ከም ጉጅለ ድዩ ከም ማሕበር ኣምላኽ ከይሃረመትካ ከላ ቀጻሊ ምዕባይ ኣዝዩ ኣገዳሲ እዩ ማለት። ናብ ምንታይ ኢና ንዓቢ ኢልና? እዚኣ እውን ትንክፍ ኣቢልና ነርና፣ ናብ ሕብረት እምነት። ብዛዕባ የሱስ ክርስቶስ ኒ ሓደ ዝኾነ ጸፊሕ ምንም ሕውስዋስ ሕርኽራኽ ዘይብሉ ርድኢት ሒዝካ ምዕባይ ማለት እዩ። ሕብረት ብጣዕሚ እየ ዝፈቱ። ኣብ ሓንቲ ከተማ፣ ኣብ ሓንቲ ሃገር፣ ኩሎም ዘለዉ ኣመንቲ ብሓደ ርድኢት ክዓብዩ ክኸዱ ደስ ዝብለኒ ብወገነይ። ሓቂ ሓይሽ ብዙሕ ስለ ዝረኣኹ እቲ ሕማቕ ጎኑን ጽቡቕ ጎኑን ማዕረ ማዕሪኣ ግን ኩሉ ግዜ ከዓ ክንሓስብ ይግባኣና። ኣብ ሕብረት እምነት፣ ኣብ ሓደ ርድኢት ዝኾነ ኣተሓሳስባ ጥራሕ። ንዝኾነ ሰብ የማናይ ኢድካ ዘርጊሕካ ስቕ ኢልካ ኣይትኸይድን ኢኻ። ብፍላይ ኣብዚ ዘመን እዚ ብዙሕ ሕማቕ ትምህርትታት ዝበዝሐሉ እዋናት ስለ ዝኾነ፣ ምዃን ቴክኖሎጂ ብዙሕ ስለ ዝኾነ፣ ሓደ ሓደ ግዜ ኣብ ቪድዮ ኣቲኻ፣ ኣብ ዩቲዩብ ኣቲኻ ትሪኦ፣ ጽቡቕ ዝባርኸካ ትምህርቲ ትርኢ። ሓደ ሓደ ግዜ ናይ 1 ሰዓት ትምህርቲ ተኾይኑ፣ 50 ደቂቕ ወላ ሓንቲ ኣበር ዘይብላ መስለካ፣ ኣብታ መወዳእታ 10 ደቂቕ ርኢ ተበልካሲ፣ እዚ ኩሉ መሸፋፈኒ መዓር ዝመስል፣ ኣብታ መወዳእታ ግን ለካ ትምህርቶም ካልእ እዩ። ወይ ብዛዕባ የሱስ ክርስቶስ ንጹር እምነት ዘይብሎም፣ ወይ ብዛዕባ ስላሴ ዘይኣምኑ፣ ወይ ከኣ ብዛዕባ መንፈስ ቅዱስ ዝሩግ ዝኾነ ትምህርቲ ዘለዎም፣ ወይ ብዛዕባ ሓዳር ዝሩግ ዝኾነ ትምህርቲ ዘለዎም። ትማሊ ፕሮግራም ኔርና፣ ኣብዚ ሓደ ሓው ይዕለኒ ነይሩ። ሓንቲ ሰብ ይሪኣ ይሪኣ እሞ ምህርቲ፣ ንፍዕቲ፣ ጥዕይቲ ነይራ ብለኒ ነይሩ። ኣብ ወጻኢ ኣብ ኣሜሪካ። ድሓር ትኸይድ፣ ትኸይድ፣ ትኸይድ እሞ ቴዎሎጂ ቤት ትምህርቲ ኣትያ፣ ከምዚ ሙሉእ ግዜኣ ንእግዚኣብሔር ከተገልግል ትደሊ እያ ትመስል። መወዳእታ ግን እንታይ ኮይና ይብል ነይሩ? ደንበቦ ኣብ ሓደ መጽሓፍ እዩ። ቤተክርስትያን ናታ ከፊታ ሌዝቢያን ኮይና ጸኒሓ። ሓንቲ ካልእ ሰበይቲ ተመሪዓሲ ቴዎሎጂ ኣትያ 4-5 ዓመት ተማሂራ ዲግሪ ሒዛ ቤተክርስትያን ከፊታ ትምህሮም ትዛረቡ ዘሎ ከ እንታይ እዩ? ሰብ እንታይ ሕጂ ተረዲእካ? ምስዚኦም ሕጂ የማናይ ኢድካ ሒዝካ ቤተክርስትያን ዝብል ሽም ስለ ዝተለጠፈሎም ምስዚኦም ሓደ ሕብረት እምነት ክህልወካ ኣይክእልን እዩ። ማለተይ ኮይነ ዝዛረበኩም ኣለኹ ኣሕዋተይ። ዶክትሪን ብዙሕ ግዜ ኣየባእስን እዩ። ይኹን ደኣ እምበር ናተይ ቃል ዘይኮነ ኣብ ቀዳማይ ጴጥሮስ ምዕራፍ 2 ርኢና ኢና። ሕዋስ ዘይብላ መጸሎት። ካብ መራሕትና ጀሚሩ ኣሕዋተይ ኩሉ ቤተክርስትያን ክሳዕ ታሕቲ ትሒዙሲ ብዛዕባ የሱስ ክርስቶስ ንጹር ርድኢት ክህልወና ኣገዳሲ እዩ። ከፍርሓኩም ኢለ ኣይኮንኩን። የሱስ ክርስቶስ ምዕራፍ 25 ማቴዎስ ክዛረብ ከሎ ኣይፍርሓኩምን ከማይ እንድሕር ኮንኩም? ጋኔን ከውፅእ ዝረኣኻዮ ሰብ ሰማይ፣ ሳልሳይ ሰማይ ዝበፅሐ ኮይኑ ይስምዓካ። ገራርዕ ኢሉ ሰይጣን ክወፅእ እንከሎ ትሪኦ ከለኻ ተሽሚኻ ትኾን። ካብዚ ንላዕሊ ክርስትያን እንታይ ክኾን ይኽእል ትብል። የሱስ ግን ደፊሩ እንታይ ክብል ከሎ፣ ብሽምካ ዶ ኣጋንንቲ የውፃእናን ክትብሉኒ ኢኹም። ኣነ ግን እንታይ ኢሉ? ኣይፈልጠኩምን እየ። ከማይ ትኾንኩም ሓቲኹም ናይ ብሓቂ ኣተፍርሐኒ እዛ ቃል እዚኣ። የሱስ ሲ ናቱ መምዘኒ ኣለዎ ማለት እዩ። ናቱ መንፊት ኣለዎ። ብላዕሊ ኮይኑ ክርእየካ ከሎ ሲ ኢሉ ሲ ንኹሉ ሲ ከምኡ ክገብረና እዩ ማለት እዩ ሓደ መዓልቲ። በዚ ምኽንያት ሲ እምበኣር ሕብረት እምነት ኣብ የሱስ ክርስቶስ ኣብታ መስቀል ዝተገብረት ነገር ኩላ ብዛዕባ የሱስ ንጹር ርድኢት ክህልወካ ኣገዳሲ እዩ ኢልና። ከም ትርጉም ድማ ምእንቲ ክትሕዝዋ ኢለ ሽዑ እንታይ ኢለ፣ ምስ ቃል ኣምላኽ ዘይኸይድ ርድኢታት ወጺኻ ብዛዕባ የሱስ ክርስቶስን ብኡ ኣቢልና ኸኣ ኣብ ዓይኒ እግዚኣብሔር ኣቦ ዘለና ስፍራ ጽሩይ ርድኢት ምሓዝ ማለት እዩ። የሱስ ዝገበረልካ ጥራሕ ዘይኮነሲ መስቀል ዝኣምን ብዙሕ እዩ። ፍርቂ ቁመቶም ዝኣክል መስቀል ኣንጠልጢሎም ዝኸዱ ሰባት ርኢና ኢና። እ? ምናልባሽ ኣብ ዓለም ዘሎ ዲስኮቴካታት ኩሎም ኣብ እንዳ ዲስኮ ማለት እዮም፣ ስዕስዑ ገለ ኣይረኣኹምን እዮም። እ? ገለ መስሉ ገለ መለ ገጅፍ መስቀል ኣብ ዝገበሩ ኣይረኣኹምን? እ? ኣምላኽ የለን ዝብሉ ሰባት ክንዲ ገለ መስቀል ዘሎ ናይ የሱስ ጥልጥል ኣቢለን ክኸዳ ምስ ኢለ ኣይረኣኹምን እዮም? እ? ኣብ እንዳ ዲስኮ ኣመናዝር ከምኡ ገለ ክሽከሙ ኣይረኣኹምን እዮም? ቅድሚ ቁሩብ ዓመታት፣ I think፣ ምስ ሓደ ግዜ ነጊረኩም ነይረ። ኣብ ቴሌቪዥን ናይ ኬንያስ ሓደ ፕሮግራም መጺኡ፣ ኣብ ሞምባሳ ከይዱ ሓደ ጋዜጠኛስ ይዛረብ ነይሩ፣ ብዙሓት ኣመናዝር። ኣረ ክሓተን እንከሎ፣ ከመይ ጌርኪ ኣብዚ ሞያ እዚ ኣቲኺ ይብላ እሞ፣ ካልእ ኣማራጺ የብለይን፣ እንታይ ደኣ ኢሉ። ክንደይ ከ ትረኽቢ ኢልዋ ነታ ሓንቲ። ሓደ ሓደ ግዜ 700 ይኹን ንገሊኦም፣ ንሓንቲ ሰዓት ንገለ፣ ገሊኦም ከኣ ከምዚ ብዙሕ ተዛሪባ። ናተይ ሮስ ክዛሪብለይ ይኮን። ደስ ደማመኒ ነገር፣ ሕጂ እቲ ጋዜጠኛ ክሓታ ከሎ ከም ጋዜጠኛ ኮይኑ ኣይኮነን። እቲ ካሜራማን ተሓቢኡ እዩ ዝቐድሖ ዘሎ። ከምዚ ንሱ ጾታዊ ኣገልግሎት ደልዩ፣ ምሳኣ ደልዩ ክገዝእ ገይኑ ቀሪብዋ። ምእንቲ ክፈልጥ፣ ክንደይ ትኸፍል፣ ስለምንታይ ከምዚ ኣቲኺ ኢሉ ዝዛረባ ዘሎ። እታ እውን እንታይ ኢላቶ? ደሓር ገንዘብ ነጊራቶ፣ ተዘይተጋግየ፣ 700 ዶ 1000 ገለ ኢላቶ፣ I don't know፣ እታ ቁጽሪ ይዝከረኒ። ደሓር፣ እዚ ከቢሩኒ ክኸይድ እየ ኢልዋ። እንታይ ኢላቶ እቲኣ ኣመንዝራ? ኣምላኽ ናባይ ኣምጺእካ ከሎሲ ኣይትኺድ። ዋላ ናብ ካልእ ተኸድካ ሕጅስ ኣይትረክብን ኢኻ እሞ፣ ኣምላኽ ናባይ ኣምጺእካ ከሎስ ኣይትኺድ ካባይ። እንታይ ይስምዓኩም ዘሰምዖ ከለኹም? ኣነ ከምዛ ካራ ኮይነ እያ ኣብዛ ተሽመ ኣትያትኒ። ስሙ እግዚኣብሔር ናይ ብሓቂ ኣብዚ ክዛረብ ከሎ ጌጋ ኣይትረድኡኒ። ናይ ምግናን ገለ ምካሕ ከይመስለኩም ኣሕዋተይ፣ ከምዚ ክብል ከለኹ ንማለት ካብ ውሽጢ እዛረብ ዘለኹ። ስሙ እግዚኣብሔር ኣምላኽ እንታይ ከመይ ምጽእ? ኣበየናይ ወንጌል ሰሚዓቶ እዚኣ? ኣበየናይ ቤተክርስትያን ተማሂራቶ እዛ ሰበይቲ እዚኣ? ኢየሱስ ኣብ ምንዝርና ኣብ ጽርግያ ተሰሪዕካስ ድሓሪ ኣምላኽ ናበይ ኣምጺእካ ኣሎ? ደሓር ንገሊኤን ከኣ ኢንተርቪው ገይሩ ከዛርብ እንከሎ ከኣኒ ከምዚ ናይ ጊዴዎን ዝበሃል ሓድሽ ኪዳን ምሽ ኣሎ? ኣገልግሎት ጊዴዎናውያን ዝበሃል ኣሎ ኣብ ገዛ ገዛ ተሽሙ። ኣብቲ ገዛ፣ ኣብቲ ጎኒ መደቀሲያ ሲ፣ ጎኒ ዓራታ ከምኡ መጽሓፍ ቅዱስ ኮፍ ኢሉ ኣለዎ። ስለዚ ኣሕዋተይ ክስማዓና ይግብኦ። እንታይ ዓይነት እምነት እዩ? እቲ ሕብረት እምነት ሲ ስቕ ኢልና ንዶክትሪን ኢና ንዛረቦ ዘይኮነ፣ ብዛዕባ የሱስ ክርስቶስ ንጹር ርድኢት ክህልወና፣ ሓጢኣት እንታይ እዩ፣ ጽድቂ እንታይ እዩ፣ ንኣምላኽ ዘቕርበና ነገር እንታይ እዩ፣ ካብ ኣምላኽ ዘርሕቐና ነገር እንታይ እዩ ክንሓስብ ይግብኣና። ሓንቲ ነገር ነግረኩም ብዛዕባ እዚኣ እሞ፣ እዚኣ ንዓይ ኣዝያ ኣገዳሲት ጉዳይ ብወገነይ ማለት እዩ። ከም ኣማኒ ኣገዳሲ ስለ ዝኾነ ይዛረብ ዘለኹ። ብዙሓት ስታፍ ነይሮምና፣ ኣስመራ እናሰራሕኩ ከለኹ ማለት እዩ ቀደም። ካብ ብዙሓት ሃገራት ዝመጹ እዮም። ዳርጋ 70 ገለን ዝኾኑ ስታፍ ነይሮምኒ። ካናዳውያን፣ ኣሜሪካውያን ገለ። ሕጂ ደብዳቤ ጌርና ንሓቶም። ኩሉ ግዜ ኩነታትካ ከመይ ኣሎ? ደሓን ድዩ? ዘድልየካ ሓገዝ ድዩ? ገለ ንብሎ። እታ መዓልቲ ደብዳቤ ተቐቢለ። ምናልባሽ ነጊረኩም እኾን እየ ንገሊኦም። ደሓር ኖርማል ደብዳቤ ኣሎ ዝጽሕፎ ማለት እዩ። ኣፕዴት ይገብሩ ናቱ ኩነታት ደሓን ድዩ? ጥዕናኻ ገለ። ኬንያዊ እዩ። ካብቲ ዘጸገመኒ ሓደ ነገር ሲ ኢሉ፣ ሰንበት ሰንበት ሲ ናይ ኣምልኾ ቦታ ስኢነ። በዚ ሰሜን ኤርትራ ኔው ዶብ ገጹ እዩ ነይሩ። ሓቂ እዩ፣ ትርዳእኩም እዩ፣ ደረቕ ስለ ዝኾነ እቲ ቦታ ማለት ብዙሕ ሰባት የብሉን። ኣምልኾ ሲ ይሽገር ብጣዕሚ ዘምልኸሉ ቦታ ትብል ነይራ ተቐዳመይቲ ጸገሙ። ደስ ዘብልኩም ሓቂ ሰብ ኣምልኾ ስኢነ ክብል ሲ ደስ ዝብለካ። እታ ካልኣይቲ ኣራስ ነገር ከ እንታይ ትብል ነይራ? እታ ካልእ ዓቢ ጸገመይ ከኣ ሲ ኣብ ዘለኹ ከተማ ሲ ብዙሓት ኣመናዝር ስለ ዘለዋ ስምዒተይ ክርዊ ሲ ዳርጋ 2 ሰዓት ሲ ክጓዓዝ ኣለኒ ካብዚ ከተማ ኢሉ። መስሓቂ ይመስል። ኣይ ናይ ወንጌል ምሂርዎ ነዚ ሰብ እዚ። ኣብታ ቀዳመይቲ ኣርእስቲ ትሪኦ ከለኻ ከም ክርስትያን ከተፋልጦ ኢኻ ትጽዕር ሓቀይ? ደዊልካ ኣብዚ ኣለዉ ናይ ቸርች ከምዚ ኣባላት እሞ ወይ ንዖም ደዊልካ ዝረኸብዎ እኳ ነዛ ሓዊ እዚ ጸሚዋ ኢኻ። እታ ካልኣይቲ ትሪኣ ከለኻ ምስ ምንታይ ነዘን ክልቲኤን ሲ ከመይ ጌርኩም ኣብ ሓንቲ ኣረፍተ ነገር ኣብ ሓንቲ ገጽ ትሕውስዋ? ሰብ ከማን ኣብ ህይወተይ ምሉእ ከምኡ ገይሩ ሲ ወረቐት ክጽሕፍ ብግልጺ ክነግር ንሓለቕኡ ንገለ ሲ ርእያ ትረፍ ሓለቓኻስ ንዓርካ ከማን ተዛረቦ ዘረባ ኣይመስለንን። ሓቀይ? ኦፍ ኮርስ ናይ ስራሕ ስለ ዝኾነ ወላ ሓንቲ ክብሎ ኣይክእልን እየ። ከም ሰብ ጥራሕ እየ ኢንፎርማል ወይ ከኣ ዘይወግዓዊ ብዝኾነ መንገዲ ገለ ጥራሕ እየ ክዛረቦ ዝኽእል። ኣሕተይ ናቱ ከም ዝዛረብ ዘለኹ ዓለምና ከምዚኣ መሊኣ ዘላ። ሕብረት እምነት ማለት ናይ ስጋ ምትሕብባር ጥራሕ ማለት ኣይኮነን። ንጹር ርድኢት ብዛዕባ የሱስ ክርስቶስ፣ የሱስ ዝጸልኦ እንታይ እዩ? የሱስ ዝፈትዎ እንታይ እዩ? ሰንበት ናይ ንግሆ ኣምልኾ ደስ ኢልካስ፣ እታ ቃል ከማን ዓባይ ሓሲብካስ፣ ንናይ ምሸቱ ኣብዚ ከተማ ኣመናዝር ስለ ዘለዋስ፣ ገንዘብ ከፊልካ ኣውቶቡስ ኬድካ፣ ምስ ኣመንዝራ ሓዲርካስ፣ ጽባሒቱ ሶኒ ገዛ ኮፍ ኢልካስ፣ መጽሓፍ ቅዱስ ተንብብ? ኖ። ብዛዕባ ሓጢኣት ናይ ሰብ ክፈርድ ምንም ስልጣን የብለይን። እግዚኣብሔር መሓሪ ምዃኑ ኣጸቢቐ ይፈልጥ። ነዚ ሰብ እዚ ድማ ብሓጢኣት ኢኹም ትፈርዶ ዘለኹም። ብቓል ኣምላኽ ግን እቲ ጸገመይ ብዛዕባ እዛ ጉዳይ እዚኣ እንታይ ነይራ? ሕብረት እምነት። ሰባት ኩሎም ተሓዋዊሶም ኣብ ሓደ ነገር ነዝመፁ ዝኣከቡ ሕብረት ኣይትበሃልን እዚኣ። ስለዚ ኣሕዋተይ ናይ ሕብረት እምነት ጳውሎስ ከምኡ ኢሉ ምዕባይ ማለት ኣብ ቤት ኣምላኽ ሲ ንጹር ርዲእካ እናተጸርበ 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 ሲ ብሓንቲ መዓልቲ ኣይመጽእን እዩ፣ ግን እናጸረየ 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 ሲ ኣብ መወዳእታ ሕብረት ነፍሲ ወከፍ ሓደ ሰብ መጺኡ ምጽእ ኢሉ ንሓደ ኣባል ካብዚ ቸርች እንተዛረቡ ብዛዕባ ሓደ ርእሲ ናይ የሱስ ከይዱ ኸ ነታ ሓንቲ እንታ ጽባሕ፣ ሓተታ ጽባሕ ድሕሪ ወርሒ መጺኡ ኸ ነታ ሓደ እንተሓተቶ ድሓር ንመራሕቲ ቤተክርስትያን ተዛረቡ ሲ ኩሎም እንታይ ይዛረቡ ማለት እዩ? ሓደ ቋንቋ ይዛረቡ። ስብሓት ንኣምላኽ ይኹን። ጀስት ሓደ ቋንቋ ይዛረቡ ማለት እዩ ብዛዕባ እቲ እምነትና። ስለዚ እዚኣ ክንሓስበላ ይግብኣና። ናብ ፍልጠት ወዲ ኣምላኽ መንነት የሱስ ክርስቶስ ካብ ዕምቆት ናብ ዕምቆት እናፈለጥካ ክትከይድ ዝኽእል ዓሚቕ ሕብረት ማለት እዩ። ጳውሎስ ክዛረብ ከሎ ናይ ሓንቲ መዓልቲ ዘጽግበካ ዘይኮነሲ ብቐጻሊ ብዛዕባ የሱስ ክርስቶስ ዕምቆት እናፈጠርካ እና ብዛዕባኡ ሲ ባህርያቱ ኩሉ እናፈለጥካ ምኻድ ማለት እዩ። ሰብ ክልወጥ ከሎ ሓደ ሓደ ግዜ ሰብ ይኾነና እዩ። ከምዚ ብስጋ ዘይርዳእካ ለውጢ ንርኢ ኢና ምነና ያለ ሓቂ። እዛ ሓውዚ እዚኣ ሓንቲ እዚኣ ከምዚ ነበረትን ዓሚ። ቀደም ትፈልጦ ከሎስ ከምዚ ይኮን። ከምኡ ዶ ኣጋጢምኩም ኣሎ ሰብ ትረኣዩ እሞ ድሓር ኣብ ውሽጥኻ ግን ሓደ ነገር ይምስክረልካ። ገለ ነገር ሲ መንፈስ ቅዱስ ኣብ ልቢ ሰብ ሲ እንታይ ይኾን ኣሎ? ይሰርሕ ኣሎ ማለት እዩ። እንተ ብትግሃቱ ድዩ፣ እንተ ብህይወቱ፣ ብቅድስቱ፣ ብዝኾነ ነገር ገለ ነገር ይረኣየካ እሞ እዚኣ ማለት እያ። Somehow ሲ ምስ መንፈስ ኣምላኽ ተሰማሚዑ እንዳዓሞቐ እንዳዓሞቐ ይኸይድ ኣሎ ማለት እዩ። ኣብ ርድኢቱ ተሰበቲ። ስለዚ ኣብ ቤት ኣምላኽ ኢልካ ንብቐጻሊ ምዕባይ ማለት ብዛዕባ የሱስ ክርስቶስ ምስኡ ዘለካ ርክብ ሲ እናዓሞቐ እናዓሞቐ ዝኸይድ ማለት እዩ። ናብ ብሱል ህይወት ድማ ምዕባይ ማለት እዩ ኢልና፣ እዚኣ ንዛዝማ ፊትና ሎማዓንቲ። እኩይ ምኽሪ ሰይጣንን ሓሳብ ኣምላኽን ብንጹር ፈልዩ ዝፈልጥ ልቡኑ ንኽፈልጥ ሲ ልቡኑ ብቐጻሊ ዘለማመድ። ናይ ኣምላኽን ናይ ሰይጣን ነገር ብጸሎትን ብዙሕ ምስንታንን እምበር ቀልጢፍካ ከተለልዮ ኣይትኽእልን ኢኻ። ሓደ ግዜ ከምዚ ዓንተይ ዝበልኩኹም ሕጂ ኣብ ኣምልኾኹም ዝርከብ ሰብ እዚ ኣማኒ ኢልካ ብዙሕ ሓስብ ትኽእል ኢኻ። በቲ ሓደ ርድኢቱ ግን እንታይ ዘርእየካ? እዚ ሰብ እዚ ኣምልኾ ትብል ቃልን፣ ነብስኻ ምግታእ ትብል ቃል ሲ ፈለልዩ ዘይፈልጥ ሰብ ስለ ዝኾነ ብገርነቱ ክኸውን ይኽእል እዩ ኣሕዋተይ። ስለዚ ብሱል ሰብ ዝበሃል ግን እንታይ እዩ? ምኽሪ ሰይጣንን ምኽሪ ኣምላኽን ሲ ኣነጺሩ እንታይ ዝገብር? ዝፈልጥ። እዚ ዓይሹ ኣብ ማሕበር ኣምላኽ ሰብ ከምኡ ይርከብ እዩ። ንሓደሽ ኣማኒ ገለ ጥራሕ ኢልኩም ኣይተብሉ። ኣመንቲ ኮይኖም ነዊሕ ዓመታት ኣብ ቤት ኣምላኽ ዝተቐመጡ ሓደ ሓደ ግዜ ፍጹም ሓንቲ ስጉምቲ ህይወቶም ሲ ለውጢ ዘይትርእየሎም። ምናልባሽ ፍርዲ ከይመስለኩም እዚ። ምንም ጥርጥር የብለይን። ኣገልገልቲ ኮንካ ኣብ መሪሕነት ውሽጢ ስለ ዝነበርኩ ትርዳእኒ። ኣሕዋትና ብዙሕ ይሽገሩ ይኾኑ መራሕቲ ቤተክርስትያናት ሓደ ግዜ። ብዛዕባ ገለ ኣሕዋት ብዝገለ ዝፈልጦ ነገር የብለይን። ከም ኣብነት፣ ምክንያቱ ኣብ ቤተክርስትያናት ኣብ ብዙሓት ዓለማት ስለ ዝረኸቦ ማለት እዩ። ከምዚ ክትቆልዖ ኣይትኽእልን ኢኻ፣ ሓውኻ እዩ። ክትዘሎ ኣይትኽእልን ኢኻ፣ ምክንያቱ ድሕሪት ክትገድፎ ኣይትኽእልን ኢኻ። ክትሓቑፎ ኣይትኽእልን ኢኻ፣ ምክንያቱ something is wrong፣ እሾኽ እዩ። ማለት ከምዚ ጠባይ ማለት ኣይኮን፣ ግን ኣብታ መንፈሳውነትን ኩሉ ልሙስ ልሙእ እናመሰለሲ ዘይዓቢ ወይ ዘይትዓቢ ዓይነት ሰብ ሓደገኛ ሰብ እዩ። ስለዚ ብሱል ህይወት ማለት ዝረኣይ ለውጢ ዘለዎ፣ ካብ ዓመት ናብ ዓመት፣ ካብ ሰሙን ናብ ሰሙን፣ ካብ መዓልቲ ናብ መዓልቲ ኩሉ ግዜ እናዓበየ ዝኸይድ። ክፉእ ክመጽእ ከሎ ኸኣ፣ "ኖ፣ ኖ፣ እዚኣ ናይ ሰይጣን እያ፣ ትጋገይ ኣለኻ፣ ቃል ኣምላኽ ከምኡ ኣይብልን" ክብል ዝኽእል ብትብዓት፣ ጽቡቕ ነገር ክርኢ ከሎ እግዚኣብሔር ክነግሮ ከሎ ኸኣ፣ "ጎይታ ተባረኽ፣ እዚኣ ስለ ዝመሃርከኒ፣ እዚኣስ ሓሲበያ ከማን ኣይፈልጥን፣ ከምዚ ከም ትደልየኒስ ኣይፈለጥኩን ነይረ እሞ፣ እግዚኣብሔር ከምታ ናይ ማርያም ማለት እዩ፣ ዋላ እቲ ከይተረዳእካስ ኣሜን ይበለለይ እግዚኣብሔር፣ በየን ኢኻ ተእትወኒ?" ዝቆለስካኒ ክበልዕ፣ ኣብ እንግሊሽ ጽብቕቲ ክስታይ ኣላ። "Wherever you take me, I follow. Whatever you feed me, I swallow" ይብሉ ሚስዮናውያን ኮይኖም ክኸዱ ከለዉ። "ዝወሰድካኒ ክስዕበካ እየ፣ ዝቆለስካኒ ክብልሲ" ኢሎም ክኸዱ እዮም። ምክንያቱ ኣይርድኣካን እያ ኣበይ ከም እትኣቱ፣ ከም ናይ ኣብርሃም ማለት እዩ። ምውጻእ ጥራሕ ማለት እዩ፣ ንእግዚኣብሔር ክትስዕቦ ምውሳድ ማለት እዩ። በዚኣ ኢና ክንርድኦ መዓልቲ ናብ ምልኣት ብጽሕና ክርስቶስ ኢልና ሰባት ክርእይዎ ከለዉ ህይወት የሱስ ከም ዘላታ ዘንጸባርቕ ህይወት ንምሓዝ ብጸጋ ዝጋደል ህይወት ማለት እዩ። ኣብዚኣ ቁሩብ ዶ ከካፍለኩም ናብ ምልኣት ብጽሕና ክርስቶስ ኢልና ቁሩብ ተንኪፍናያ ኔርና ቀዳማይ። ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ንመን ምሰሉ? ንመን ምሰሉ? ንዓይ ምሰሉ። ስለዚ ብቕጻል ከምታ ዘላታሲ እንታይ ምግባር ማለት እዩ? ንየሱስ ሰብ ርኢ ከብለካ ከሎሲ ናይ የሱስ ዴፊኒሽን ከም ቃል ኣይርኢ ማለት እዩ። እንተስ ብፍቕሩ፣ እንተስ ብሕያውነቱ፣ እንተስ ፈርም ምዃኑ፣ ጽኑዕ ምዃኑ እምነቱ፣ እንተ በቲ እንተ በቲኣሲ ከም ዘላታ ህይወት የሱስ ዘንጸባርቕ። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቑሞ ብጥበብ ዘበለ ንኹሉ ሰብ እናመዓድና ንኹሉ ሰብ እውን እናመሃርና ንነግር ኣሎና ኢሉ። ስለዚ ኣሕዋተይ ሎማዓንቲ እንተትሕተቱ፣ ኣበየናይ ንበሎ ናብ ምልኣት ብጽሕና ክርስቶስ በጺሑ ዝበሃል ሰብሲ 10 እያ ነጥቢ፣ 10 ካብ 10 ወሲዱ ንበሎ። ፍጹም ፍሑቕ ዘይበለ ሰብ ጌና ኸዓ 1 ካብ 10 እዩ ንበሎ። ነብስኹም ሕጂ መንፈስኩም እንታይ ይምስክረልኩም? ኣነ እኳ 5ስ በጺሐ ይኸውን እየ። 10 እኳ ኣይብልን እየ። 9 ኸዓ ኣበይለዮ? 5። ወይ ገሊኹም ከኣ እታ ምልኣት ብጽሕና ክርስቶስ እንድሕር 10 ኮይና፣ መንፈስኩም እንታይ ይወቕሰኩም ሕጂ? ኣነ እኳ ከምዛ ዝሪኦ ዘለኹሲ ኣብ 2 እየ ዘለኹ ዶ ትብሉ? ሓጢኣት ኣይኮነን ከምኡ ምባል። ጴጥሮስ 10 ዓመት፣ 20 ዓመት ተወሲዱሉ እዩ ክቕየር። ከምዛ ሎማዓንቲ ከዲዕዎ ኣይፈልጦን። እንታይ ትብሊ ኣለኺ? እዚ የሱስ ዝብል እኮ ስምዒ ከማን ኣይፈልጥ እንታይ ሽም። ፍጹም፣ ፍጹም። ኧረ፣ ሰለስተ ደረጃ። መጀመርያ ክዒድዎ፣ ካልኣይ ግዜ እንታይ ገይሩ? ክዒድዎን ምሒሉን እብለኪን እየ ዘለኹ። ኣብ ናይ ኣስመራ ማለት እዩ። ኣብ ናእረጋዊ እብለኪ ኣለኹ። ኣደይ ማርያም ከምዚ ትግበረኒ። ገለ፣ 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 ገለ ምሒሉ ማለት እዩ። ኣብታ ሳልሰይቲ ድማ ካብ ክልተ እያ። ክራገም ጀሚሩ እዩ። እግዚኣብሔር እንታይ ዓይነት ምሕረት ኣለዎ ኣይርድኣንን እዩ። ኣብታ መጀመርያ ምኽሓድ ይቕረ ምበለሉ። ኣብታ ካልኣይ ከዓ ምምሓል ተኾርሜኒ ገለ መለ ክበል ማለት እዩ። እታ ሳልሰይቲ ክራገም ዝጀመረ ጥሒሱ ማለት እዩ። ሓሊፉ ማለት እዩ። ቱ ማች ብናተይ ኣእምሮ ማለት እዩ። ከይዱ ቱ ማች። እዚ ዋላ እንተምጻኻዮ ከማንሲ ንየሱስ ክእመኖ ማለት እንተይኮነ ኢልካሲ ምጠረዝካዮ ብስጋ ዘራርባ። ከምዚኣ ዝነበረ ሰብሲ መንፈስ ቅዱስ ምስ ወረደ ግን ቁጽሪ 1 ኣብ ግብረ ሃዋርያት ምዕራፍ 1፣ ምዕራፍ 2፣ ምዕራፍ 3 ኣዝዩ ክዛረብ ንሪኦ ሰብ መን እዩ? ጴጥሮስ እዩ። ስለዚ ኣሕዋተይ ከፍርሓና ይግብኦ። ከምዚ ዓይነት ስጉምቲ ሰብ ክቕየር ይኽእል እዩ። ብሓደ መዓልቲ፣ ብክልተ መዓልቲ፣ ብሰሙን፣ ብወርሒ፣ ሓደ ግዜ ኸዓ ነዊሕ ግዜ ድማ ክወስደልና ይኽእል እዩ። እንተበቲኣ ግን ክንፈርሕ ይግባና። ሎማዓንቲ ንስኹም ሕተቱ፣ ከምዛ ዝበልኩም መረዳእታ ክትኮነና ኢለ። 10 እንድሕር ኮይና ብሱል ህይወት ወይ ከዓ ናብ ምልኣት ብጽሕና ክርስቶስ ዝበጽሐ ሰብ ኣብ ቁጽሪ ክንደይ ኣለኹም ሎማዓንቲ? ኣይትፍርሑ። ክልተ ተሊኹም፣ ሎሚ ምሸት እግዚኣብሔር መንፈሱ ለዊጡ ጽባሕ ንግሆ ኣገልገልቲ ክሳዕ ዝገርሞም ክትረክቡ ኢኹም ከለዉ፣ ኣብ 10 ከብጽሓኩም ይኽእል እዩ ጎይታ። ዝከኣሎ ኣምላኽ እዩ፣ ሰባት፣ ዝከኣሎ ኣምላኽ እዩ፣ ሰባትና። ድሕር ዘይተሰማሚዕካ ኸዓ፣ ከም ጳውሎስ እንድሕር ጽልካ ተኸራኺርካ ኸዓ፣ መንገዲ ኣለዎ እግዚኣብሔር። ሓደ መዓልቲ ጣዕ ኣቢሉ ክርትም ኣቢሉ፣ I'm just giving you a choice። ሎማዓንቲ ምርጫ ጥራሕ እዩ ዝህበካ ዘለኹ። ናብ ኣንፈ ብልሒ ተተኻርካ፣ እዚኣ እታ ውጽኢታ፣ እዚኣ እታ ተሰማሚዕካ ምሳይ ድማ ውጽኢታ። He left him ኣብዚኣ ወሲኑ። ጳውሎስ ግን እንታይ ክገብር ኢኻ ትደልየኒ ዘለኻ ኢሎ ነጊርዎ። ሽዑ ራእዩ ኣሜን ኢሉ ተቐቢሉ። ከምኡ ኢልካ እንተ ኣሜን ኢልካ ተቐቢልካ ኸዓ ነገር ኩሉ ክቐንዕ ይኽእል እዩ። እሞ ብእውነት ሓደራ ኣሕዋተይ፣ እዛ ነገር እዚኣ ከተስተውዕለና ይግባእ፣ ከነስተውዕለላ ይግባእ። ናብ ምልኣት ብጽሕና ክርስቶስ ክንበጽሕ ክንቃለስ ይግባኣና። ቆልዓ ኾንካ ጸባ እንዳተቐለብካ ኢልካ ንእሽተይ ነገር ተኸትኾካ፣ ንእሽተይ ነገር ዝዕንቅፈካ፣ ንቃል ኣምላኽ ዘለካ መጽናዕቲ ካብ ሓንቲ ጥቕሲ ዘይትሓልፍ፣ መጺኻ ተማሂርካ ናብዚ ሓንቲ ሰዓት ከማን ኮፍ ክንብል ዕጢጢ ዝብለካ። ርዳእኒ እየ፣ ትደህዎ ነገር የብልናን ማለት ኣይኮነን። ብኹሉ ብዙሕ መርኣያታት ኣሎ። ሓደ ሰብ ይዓቢ ከም ዘሎ፣ ጌና ከም ቆልዓ ስኢሉ፣ ኢሉ ታታ ይብል ከም ዘሎ ሲ መርኣያ ኣሎ። ኢድኩም ናብ ካልኦት ከየበልኩም፣ የማን ጸጋም ከይረኣኹም፣ ድሕሪት ቅድሚት ዘሎ ከይረኣኹም፣ ነነፍሲ ወከፍና ሎማዓንቲ ንርኣይ። ሕሰባ፣ ካብ 1 ክሳዕ 10 ንነብስኹም ብቓል ኣምላኽ ተትመዝንዋ ሲ ክንደይ ምኾነት፣ ክንደይ ምሃብኩምዋ ንነብስኹም ሎማዓንቲ? 9፣ 8፣ 10፣ 2፣ 1። ሽዑ ሎሚ ምሸት ገዛ ከድኩም ተነስሑ። እታ ሓምሸይቲ እንድሕር ርኢኹማ፣ እዛ ከርእየኩም እታ ስእሊ እንታይ ኢልና? እተን ሓሙሽተ ጸውዒት ህዝቢ ኣምላኽ ናብ ምንታይ ምዃኑ ዘርእየልና እንታይ ነይረን? ካብ ርኽሰትን፣ እዘን ኩለን ርኢናየን። ኣብታ ናይ ጎይታ ምዃን፣ ኣብ ዕላማ፣ ሶሪ፣ ኣብ ዕላማ እግዚኣብሔር ምስ ኣተኻሲ ምዕባይ ከም ዘድሊ ኢና ንሪኣ ዘለና። ምእንቲ ትከታተሉኒ ኢለ። እታ ሓንቲ ካብኣ ናብ ፍልጠት ወዲ ኣምላኽ፣ ናብ ብሱል ህይወት፣ ናብ ምልኣት ብጽሕና ክርስቶስ በልካ። እዚኣ ብዙሕ ግዜ ዘይንዛረበላ ኣርእስቲ ድማ ጎይታ ደስ ዘይትብለካ፣ ዘይተዋሕጠልካ ዘረባ ተዛሪቡ። ናብ ዕላማ ኣምላኽ ምእታው ማለትሲ ናብ መንፈሳዊ ኲናት ምጽዋዕ ማለት እዩ። ነገር ኩሉ ዕረፍቲ ኣለዎ ምስ ጎይታ ምንባር። እዚኣ ኣይንክሕደላን ኢና። ሰላምና ሙሉእ እዩ፣ ስብሓት ንሽሙ ይኹን። ኲናት ግን የማንን ጸጋምን ኩሉ ግዜ ኣለዎ። የሱስ ሓደ መዓልቲ ምዕራፍ 10 ቁጽሪ 34 ናብ ማቴዎስ ከምዚ ኢሉ፣ "ናብ ምድሪ ዕርቂ ከምጽእ ዝመጻእኩ ኣይምሰልኩም፣ ሰይፊ ደኣ እምበር ዕርቂ ከምጽእ ኣይመጻእኩን።" ከመይ ተዋሕጠልኩም እዚኣ ጥቕሲ? ንየሱስ ምስ ሰይፊ ሪእኹዎ ኣለኹም? ከም ኣይስል ጸሊም ባንዴራ ገይሩ፣ እንታይ ዝበሃል፣ ተሸፊኑ ዓይኑ ገይሩ ሰይፊ፣ ከምኡ ስኢልኩሞ ትፈልጡ ኣብ ኣእምሮኹም ንየሱስ? ነቨር። ኢድካ ኣብ ኣፉ ኣእቲኻዮ ደይናኸስ ኣምላኽ እዩ። ቃል ኣምላኽ ከምኡ ኢልዎ። ማዕረ ኣምላኽ ምዃኑሲ ከም ምምንዛዕ ዘይረኣየ ኣምላኽ እዩ። ብሓደ ክረግሕዎ ከለዉ፣ ክልሕጸጽ እንከሎ፣ ኩሉ ክገብሮ ከሎ ሲ ኢዱ ወስ ኣቢሉ፣ ኧረ ጴጥሮስ ከማን ሓደ መዓልቲ ሰይፊ ኣምፂኡ እዝኒ ናይቲ ወታደር ምስ ቆረጾ ከድሕኖ ኢሉ ንየሱስ ኣብቲ ጌትሰማን ምስ መፅኦ እንታይ ኢሎ ጎይታ? ኣቦይ እንተ ዝፅውዖ ኣላፋት ለጊቦም ሰራዊት ክሰደለይ ደይክእል መስለካ? Just don't worry, let them do. ይግበሩ ድሓን እዩ። ከም ዝበለ ኣምላኽ ኣሕዋተይ፣ ከምዚ ዝበለ የሱስ ሲ ናብ ዓለም ዕርቂ ከምፅእ ዝመፃእካ ይመስለኩም ከሎ፣ ሰይፊ ደኣ እምበር ዕርቂ ከምፅእ ኣይመፃእኩም ክብል ከሎ ክትርዳእና ይግባእ። እታ ገዛ ከይድኩም ተንቢብኩማ እታ ዝርዝር እንታይ ኢሉ? ምሳይ ደይከውን ሲ ንዓይ ወደ መዘምረይ ክኸውን ኣይበቅዕን እዩ ኢሉ። ሓዊስካ ምኻድ ሲ የለን። ንዓይ ክትስዕበኒ እንድሕር ጀሚርካ፣ ተፃቦታት ክመፃካ እዩ። ነቲ ሰይጣን ሓንቲ መዓልቲ የሱስ ገለ ኢሉ ክሰርሕ ከሎ ከም እንታይ ዝወስዳ መስለኩም? ከም ጥሩምባ እዩ ዝወስዳ። ተስእ ከም ዝተባህለ እዩ ዝወስዳ። እንድሕር የሱስ ገለ ክሰርሕ ደይጀሚሩ ሰይጣን ሰይፉ ኣየልዕልን። እንታይ ዘፍርሕ ኣሎ? ዘሰክፍ ነገር የብሉን። ሱቕ እዩ ዝብል። የሱስ ገለ ነገር ክገብር ከሎ ኣብ ህይወት ሓደ ሰብ ግን ንስሓ ክበዝሕ እንከሎ፣ ናብ ኣምላኽ ገጽ ኣምላኽ ምርኣይ ክበዝሕ እንከሎ፣ ደቂ ኣምላኽ ናብ መንግስቲ ኣምላኽ ዘለዎም ጽዕት ክጎይ ክበዝሕ እንከሎ፣ ናብ ብሱል ህይወት ብዙሓት ኣመንቲ ክቕጽሉ እንከሎ፣ ኣብ ምልኣት የሱስ ክርስቶስ ክበጽሑ ሰባት ክርኢ እንከሎ፣ ሰይጣን ግን ከምዚ ፊስካ ዝገበርካሉ ንዓ ትብሎ ከልቢ ከምኡ ገይሩ እዩ ዝሪኣ ሰይጣን። ይጎየ ሽዑ መናፍስትን ኩሎም ኣራርዩ እዩ ዝመጽእ። ከመይ ዝብል ዘሎ የሱስ። ስለዚ ንዓይ ክትስዕቡ ከለኹም ሲ እዚ ኩሉ ሽግራት ክመጻኩም እዩ። ዘፍርሕ ነገር ኣይኮነን ኣሕዋት። የርኣናዮ እንዲና እዚ። ገሌና ካብ ገዛና ተሰጊግና ወይ እዛ እምነት እዚኣ ትገድፋ ወይ ከዓ ኣብዛ ገዛ ትቕመጥ። ምንም ተእትዎ መእተዊ መውፅኢ ዘይብልካ ቆልዓ ብኸምኡ ዘይሓለፈ ክርስትያን የለን ኣሕዋተይ። ኣረ ሓደ ኣብ ቤት ትምህርቲ ሓደ ግዜ ኩሎም ክንዕቅኻ ኮፍ ምባል ምሳኻ ክትኽእሎ ከለዉ ኩሉ ብጎይታ ዝሓለፈ ብዕሙቕ ዝበለ ህይወት ዝሓለፈ ኣሕዋተይ ኩሉ ጥዒሙ እዛ ነገር እዚኣ። ቀላል ነገር ኣይኮነትን። እቲ ዘሐጉስ ነገር ግን ጎይታ እንታይ ኢሉ? ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግና ኣጆኹም፣ ኣነ ንዓለም ስዒረ እየ ኢሉ። ጎይታ ከይነገረ ኣየእተወናን። ነጊሩና እዩ ኣቐዲሙ ፈተና ክህሉ ምዃኑ፣ ሽግር ክህሉ ምዃኑ። ንየሱስ ክስዕቦ ከለኻስ ንሰይጣን ዝፈቱ ንዓኻ ክፈቱኻ ከም ዘይክእሉ ሲ ኣዳዕዲዑ እግዚኣብሔር ጎይታና የሱስ ክርስቶስ ኣቐዲሙ ነጊሩና እዩ። ንየሱስ ኢልካ ክትስዕቦ ክትጅምር ከለኻ ሰይጣን ካብ ኢዱ ትወጽእ ስለ ዘለኻ ስእሉ ክሰደካ ኣይክእልን ሰይጣን። ስለዚ ናብ መንፈሳዊ ኲናት ከም ተጸዋዕና ድማ እዚኣ ክትርድኣና ይግባእ። እዚ ርእሱ ዝኻልእ ዓቢ ኣርእስቲ ስለ ዝኾነ ሎማዓንቲ ከም ምስቲ ምዕባይ ኣብ ቤት ኣምላኽ ኮንካ ሱቕ ኢልካ ምንባር የለን። ምዕባይ ኣዝዩ ኣገዳሲ ረቋሒ እዩ ዝብል ኣርእስቲ ምስኣ ስለ ዘተሓሓዝናያ እምበር ካልእ መዓልቲ እግዚኣብሔር ከም ዝፈቕዶ ክንሪኦ ንኽእል ኢና። ብዓብዩ ድማ ጳውሎስ ንጢሞቴዎስ እንታይ ኢልዎ? ከይስንብድ ኢልዎ እዩ። ሓድሽ መራሒ መንእሰይ ስለ ዝነበረ ከይስንብድ ኢሉ እንታይ ኢሉ? ኣብ ካልኣይ ጢሞቴዎስ 3:12፣ ግናኸ እቶም ብክርስቶስ የሱስ ብፍርሓት እግዚኣብሔር ክነብሩ ዝደልዩ ኩሎም እንታይ ኮኑ እዮም? ክስጎጉ እዮም። ምኽንያቱ ሰይጣን ስለ ዝሓርቕ ካብ ኢዱ ትመልቖ ከለኻ ኣይከናሕስየልካን እዩ፣ ኣይክሓድገካን እዩ። ስለዚ ብፍርሓት እግዚኣብሔር ኣምላኽ ክነብሩ ዝደልዩ ኩሎም ክስጎጉ እዮም። ክንደይ እዋን ነጥፍእ ሓደ ሓደ ግዜ፣ ወይ ጎረቤትና፣ ወይ መሳርሕትና፣ ወይ ሓለቓና ብገለ ሲ ምኽንያት እናፈጠረ ኩሉ ጽቡቕ ሰናይ እናገበርካ ከለኻ ሲ ተኹቲኹ ክፉእካ ዝደሊ ክመጽእ ከሎ ክንደይ እዋን ኢና ሓይልና ንውድእ ነቲ ሰብ ሲ ክፈትወና ጽቡቕና ክርኢ። እዚኣ ማለት እየ እኮ ኣብዚኣ ስራሕ ከምዚኣ ገለ ዋላ ኣብ ጎረቤት ተኸዶ ኩሉ እኮ ጌርና ኣለና። ነቲ ናይ ማንም እንጀራ ይወሰድና፣ ናይ ማንም ቦታ ይወሰድና ኣይወሰድኩን ኢልካ ጽድቅኻ ከተርብሕ ኢኻ ትቃለስ ሓደ ሓደ ግዜ። እዚኣ ትሰልጥ ተመስለኩም ኣይትስራሕን እያ ብዙሕ ግዜ። ምኽንያቱ እቲ ዘዋግኦም ዘሎ መብዛሕትኡ ግዜ፣ ኩሉ ግዜ ዋላ እንተዘይበልኩ፣ እቲ ዘዋግኦም ዘሎ ምሳኻ ሲ እስኻ ክፉእ ስለ ዝገበርካ ኣይኮነን፣ እስኻ ገለ ስለ ዝወሰድካሎም ኣይኮነን። መንፈሶምን መንፈስካን ክሰማማዕ ኣይክእልን እዩ። መንፈስ ናትካ ንየሱስ ክርስቶስ የምልኽ። የሱስ ክርስቶስ ድማ ሓደ በይኑ እዩ፣ መደረብታ ዘይብሉ፣ ምስ ዝኾነ ይኹን ነገር ዘየንቀልውጥ ኣምላኽ እዩ። ስለዚ ናቶም ኣምላኽ ድማ ካልእ እዩ ዝደልዮም። ስለዚ ናቶም ኣምላኽ ምስ ኣባኻ ዘሎ ኣምላኽ ምስማዕ ስለ ትስእን፣ ሰባት ብዘይ ዝኾነ ይኹን ምኽንያት ክተዃትኹኻ ይረኣዩ ሓደ ሓደ ግዜ። ኣስዒርኩም ኣለኹም ከምኡ? ስለዚ ምስ ዓለማውያን ሓደ ሓደ ግዜ ብፍቕሪ ክንነብር ጎይታ ነጊሩና እዩ። ዝያዳ እኳ ጳውሎስ ከረድኣና ከሎ እንታይ ኢሉ? ብኣኻትኩም ዝመጸ ዘበለ ኩሉስ እንታይ ክትገብሩ ፈትኑ? ብጸላም ከተር ፈትኑ እዩ ዝብል ዘሎ እምበር ኩሉ ክፈትወካ ሲ ዝገብረካ ጌርካስ ክሰምዓካ እዩ ማለት ኣይኮነን እኮ። እስኹም ግና እንታይ ግበሩ? ዝከኣለኩም እንተኾይኑ ሲ ብኣኻትኩም ዝመጸ፣ ብህዝቢ ኣምላኽ ዝመጸ። ጴጥሮስ ከኣ ውስኽ ኣቢልና እንታይ ኢሉ? እቶም ኣብ ደገ ዘለዉስ ኣካይዳኹም ሪኦም ንኣምላኽ ከይጸርፉ ወይ ከኣ ኣካይዳኹም ሪኦም ምእንቲ ንዓኹም፣ ንጎይታ ምእንቲ ክብሪ ክህብዎ ሲ ኣካይዳኹም ኣጸብቑ። እንታይ ዝብል ዘሎ? እሶም ክዋግኡኹም እዮም፣ ንስኹም ግን እንታይ ከም ትገብሩ? ብፍቕሪኹም ክትርእይዎም ትኽእሉ ኢሉ። ሓደ ኣብ ቻይና ፍሉጥ ጸሓፊ፣ መንፈሳዊ ጸሓፊ ነይሩ ኣብ ቻይና፣ ዎችማን ዝበሃል ሰብኣይ። ናይ ብሓቂ ናይ ቻይና ሽሙ ካልእ ግን ደሓር ከባድ ስለ ዝኾነ እታ ሽሙ እያ መስለኒ። ከም ኣሸጊጎሞ ሓደ ግዜ መስኪሩ ከምዚ ኢሉ፣ ሓደ ካብቶም ኣባላቱ ዝገበሮ። እቲ ጎረቤቱ ክርስትያን ኣይኮነን። እቲ ክርስትያን ሕጂ ኩሉ ግዜ የስተውዕል። መጺኡ ምሸት ሲ፣ ነቲ ጀርዲን ናቱ ማለት እዩ ኣባላሽዩሉ ይኸይድ። ድሓር እቲ ሰብኣይ ንንግሆ መጺኡ የዕርያ ቤተክርስትያን። እታ ሓጹራ ናይታ ጀርዲኑ ገለ ድኻታት እዮም ኣብ ገጠር ዝነብሩ። ድሓር ንምሸቱ ከኣ ኣፍሪስዋ ሓድር እቲ ጎረቤት። ጺቕቕቕ የብላ። ድሓር እንታይ ሓሲቡ እዩ? ኣይወሰድኩሉን ናቱ። ኣነ ኸኣ ካብታ ሩባ ድማ ንኹላትና እኽልቲ እያ። እታ ማይ ደስየላ ዘለዋ ጀርዲን። ድሓር ገሪምዎ። በቃ ጉሂ እቲ ክርስትያን። ድሓር እንታይ ገይሩ መስለኩም? ድሓር ከረድኦ ፈቲኑ። መጀመርያ ሓቶ ነይሩ፣ ብጌጋ ዝገበሮ መሲልዎ። ድሓር ኩሉ ጠባዩ ምስ ረኣዮ ግን፣ እዚ ፈሊጡ እዩ ዝገብራ ዘሎ ኢሉ። ድሓር እንታይ ገይሩ መስለኩም? ናብ ጎይታ ተመሊሱ። ማንዋል ናትና መጽሓፍ ቅዱስ ስለ ዝኾነት እንታይ እያ ትሓይሽ? እዚ ኮሚቴ የድልየኒ፣ እዚ ናብ ቀበሌ ከድካ ምኽሳስ የድልየኒ፣ ምክንያቱ ከምኡ ዝኾኑ ሰባት ስለ ዝበዝሑ፣ ናብ ካልእ እያ ክትጥወ ንዓዮም ታሽሞ ገብሩ። ስለዚ እዚ ኣየድልየኒ ኢሉ እንታይ መስለኩም? ጸልዩ። ድሓር ንግሆ ተሲኡ መጺኡ ነታ ጀርዲን ናቱ ከየፍረሰሉ ከሎ፣ ካብቲ ሩባ ዝመጽእ ማይ ናብቲ ናይ ጎረቤቱ ጀርዲን ጥራሕ ናብኡ ከጽግብ ምእንቲ፣ ሓጹር ናይቲ ጎረቤቱ ጽቡቕ ገይሩ ስልምልም ኣቢሉሉ። ድሓር ንግሆ እቲ መጸት ሰብኣይ፣ እቲ ዘይኣማኒ ማለት እዩ፣ ገሪምዎ፣ "መን ኣዕርዩለይ ደኣ?" ኢሉ። ድሓር ሱቕ ኢሉ ኣይተዛረበን። ድሓር ካልኣይቲ መዓልቲ ከኣ ምስ ኮነ፣ ሽዑ እቲ ክርስትያን እዚ ናቱ ጀርዲን ሓዲጉሲ፣ ለይቲ ለይቲ እናተንስአ፣ እቲ ጎረቤቱ መጺኡ ከይጸየቐሉ ከሎ እታ ጀርዲኑ፣ ከይዱሲ እቲ ሓጹር፣ እቲ ማይ፣ ታሽሙ ጸጽቡቕ ገይሩሉ። ድሓር ትኣምኑ ዲኹም? ተረቲዑ እቲ ሰብኣይ። መጺኡ ናብቲ ክርስትያን፣ "ስለምንታይ ከምዚ ጌርካ?" ኢልዎ። "ኣምላኸይ ከምኡ ስለ ዝገብር" ኢልዎ። It's not mine፣ ኣነ ኣይኮንኩን። ናይ ኣምላኽ ስለ ዝኾንኩ፣ ኣምላኽ ከኣ ከምኡ ግበር ስለ ዝብለኒ፣ እዚ ናይ ኣምላኽ ባህሪ ድማ ከምኡ እየ ክገብር ደልየ ኢልዎ። እንታይ ዝብሎ ዘሎ ብኻልእ ኣዘራርባ? ነናይ ኣቦና ንገብር እዩ ዝብሎ ዘሎ። ሓቂ? ንስኻ ኣይተባኣስኩን ንስኻ፣ ከይደስ ኣይተኻራኸርኩን። ነናይ ኣቦና ኢና ንገብር። ስለዚ ኣነ ከምኡ ኢልዎ። ድሓር ዓይኑ ዘረባባ ዓይኑ እቲ ሰብኣይ፣ "I'm so sorry" ኢልዎ። ድሓር ካብ ሽዓ መዓልቲ ንጎይታ ተቐቢሉ፣ ንጎይታ ስዒቡ። ብስብከት ኣይደሓነን ሰብ እዚ፣ ብትምህርቲ ኣይደሓነን፣ ብትራክት ኣይደሓነን፣ ብዘረባ እውን ኣይደሓነን፣ ደስ ዝግብኦ ገይሩ። ሓደ ሓደ ግዜ ጎይታ ከምኡ እዩ ዝብል ዘሎ። ንስኹም ክስጎጉ ኢኹም። እዚ ከም ታርጋኹም ጌርኩም ሓዝዎ። ኣማኒ ንጎይታ ዝፈልጥ ዘበለ ኩሉ ሰይጣን ክዋግኦ ከም ዝነብር፣ እዚ ናትና ኢልኩም ሓዝዎ እዩ ዝብል ዘሎ። ድሓር ኣብ ዓለም ድማ ሰይፊ እምበር ዕርቂ ክመጽእ ኣይመጽኣኩምን። ምክንያቱ every time፣ ነፍሲ ወከፍ ግዜ ንስኻትኩም ናብ እግዚኣብሔር ዝኾነ ነገር ክትገብሩ ከለኹም ሲ፣ ዝጻባእኩም ሰይጣን ቸኩላ ክብለኩም እዩ። እንተ ብሰብ፣ እንተ ብገለ ክመጽእ፣ እንተ ብዘመድ፣ እንተ ብዓርኪ፣ እንተ ብሓዳር፣ እንተ ብስራሕ፣ ዝኾነ ክመጽእ እዩ። ንስኻትኩም እንታይ ግበሩ እዩ ዝብል ዘሎ? ተቐበሉ። ኣነ ንዓለም ስዒረያ እየ እሞ ኣጆኹም ኢሉ። ኣብ ካልኣይ ቆሮንቶስ ምዕራፍ 10 ካብ 3 ክሳብ 5 ኸዓ፣ ብስጋ እንመላለስ ክንስና እኳ ከም ስጋስ ኣይንዋጋእን ኢና። ንኽፉእ ብኽፉእ ኣይንምልስን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራሕ እንታይ? ጽኑዕ ዕርድታት። ዕርዲ ዝኾነ ይኹን እንተመጸሲ፣ ዕርዲ ናይ ታሽሚ ኣይኮነን። ከምዚ ኬድካ ንኻልኦት ንምጥቃዕ ትስራሕ ትጥቀመሉ ናይ ኲናት መሳርሒ ኣይመስለንን። ካብ ካልእ ንዝመጸካ መከላኸሊ፣ ሓቂ ዶ? ሕጂ እንታይ ዝበለ ጳውሎስ ማለት እዩ? ንምፍራሕ ጽኑዕ ዕርድታት ብርቱዕ እዩ እምበር ስጋዊ ኣይኮነን። ብኡ ኸዓ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዘበለ ነገር ኩሉን እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። እንድሕር ኣስተውዒልኩም፣ nothing ኣብዚ ብስጋ ትዛረብ ነገር የለን። ምስ መን ኢና ንዋጋእ እዩ ዝብል ዘሎ? ውግእና ምስ መን እዩ? ንምፍራስ ጽኑዕ እንታይ? ዕርድታት። እዚ ዕርድታት ከኣ እንታይ ኢልዎ? ስጋዊ ኣይኮነን፣ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዘበለ ነገር። ስለዚ ሰብ ንወንጌል ዝጻባእ ብስጋ ገለ ስለ ዝጎደሎ ኣይኮነን ማለት እዩ። ኣብ መንፈሱ ዝተዓርደ ዕርዲ ኣለዎ ማለት እዩ። ዕርዲ ብሓንቲ ሲሚንቶ፣ ብሓንቲ ጡብ ገለ ትኸውን ኣይመስለንን። ተደግዲጉ ዝስራሕ እዩ። ሓቀይ? ኣብታ ቀዳመይቲ መድፍዕ ድዩ ገለ መጽያ እንተሃረመታ ንጽል ትብል ትኸውን ቁሩብ፣ ግን ነቕ ኣይትብል ማለት እዩ። ዓለማውያንሲ ኣብ ትሕቲ ሰይጣን ዘሎ ሰብሲ ከምኡ እዩ ዝብል ዘሎ ማለት እዩ። ብነዊሕ ኣተሓሳስባ ዝተዓርደ ስለ ዝኾነሲ ቀልጢፉ ክሰምዓካ፣ ቀልጢፉ ክልወጠልካ ሓደ ሓደ ግዜ ነቲ ናትካ እምነት ድማ ቀልጢፉ ክሪኦሲ ኣይትጸበ። ስለዚ እንታይ ኢሉ ጳውሎስ? ንዑ ኢና ነፍርስ። ወንጌልናሲ ስቕ ኢልካ ልምጽ ኣቢሉ ዝሓልፍ ዘይኮነሲ ንነዊሕ እዋናት ብመናፍስትን ጥንቆላን ብክፉእ ኣተሓሳስባን ዝተዓርደ ልቢ ወይ ከዓ ኣእምሮ ሰብ ንዑ ኣፍሪስና ንክርስቶስ ንማርኸሉ ኢና። ተኸልኪሉ ነበረ ወንጌል ከይመጽእ ኩሉ ግዜ ጥራሕ ብዕርዲ ኮይኑ ክዋግኣካ ከም ክርስትያን ንዓኻ ክመልሰካ ዝፍትን ነበረ ሲ፣ ንዑ እንታይ ንገብሮ? ነፍርሶ እሞ ኣፍሪስና ካብ ስቕ ኣይንብልና እንታይ ንገብር? ንምእዛዝ ክርስቶስ ንማርኸሉ ኢና። ስለዚ ኣሕዋተይ ብኡ ምኽንያት እዩ ሰይጣን ሓደ ሓደ ግዜ ሰባት እናለኣኸ ቱኽቱኽ ኣቢሉ ልብኻ ዘጥፋልካ። ዕርዲ ተፍርሰሉ ስለ ዘለኻ። እቲ ናትካ ወንጌል ሱቕ ኢሉ ልምጽምጽ በለ ወንጌል ሒዙ ኣይሓልፍን እዩ። እንታይ ዝገብር? ዕርዲ የፍርስ። ንነዊሕ እዋን ተደሪቡ ተደሪቡ ብክፉእ ኣተሓሳስባ ኣንጻር ኣምላኽ ብዝኾነ ሓሳብ መሊኡ ዝነበረ ልቢ ሃደሽ ኣቢልካ ኣፍሪስካስ ብየሱስ ክርስቶስ ዝመሎ ናብ ክርስቶስ ትማርኸሉ። ሰይጣን ከኣ ናቱ ዕርዲ ከረክብ ስቕ ኢሉ ደስ ስለ ዘይብሉ እንታይ ክገብረካ እዩ? ክዋግኣካ እዩ ማለት እዩ። ቀዳማይ ጢሞቴዎስ 6:12 ጳውሎስ እንታይ ኢልዎ ንጢሞቴዎስ? ጽቡቕ ገድሊ እምነት ተጋደል። ኣፋኺሱ ኣይኮነን ዝነግሮ ዘሎ። እታ ስደት ክትመጽእ እያ፣ እታ ሽግር ክትመጽእ እያ፣ ምግዳል ክትመጽእ እያ፣ እናተሓቋቖጽካ፣ እናተላሓጸጽካ፣ ናይ ሰይጣን ጠሽሚ ክበዝሓካ ይኽእል እዩ። ግን ጽቡቕ እንታይ ግበር? ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ፈተና ኣለካ ፈልጥ እየ ዝብሎ ዘሎ ጢሞቴዎስ። ንእሽተይ ኢኻ፣ መንእሰይ ኢኻ፣ ኧረ ክዝርዝር እንከሎ እንታይ ኢሉ? ነቶም ዓበይቲ ከም ዝገበሮም፣ ነቶም መንእሰያት ከም ዝገበሮም፣ ነተን ኣዴታት ይረኣየካ ብምንታይ ተኸቢቡ ከም ዝነበረ ጢሞቴዎስ። ኣብዚ ኩሉ ውግእ ግን እንታይ ግበር? ጽቡቕ ገድሊ እምነት ተጋደል። ስለዚ ከምኡ ክንገብር ይግባኣና። ስለዚ ማሕበር ኣምላኽ ምምጻእ ማለት ሓደ ሓደ ግዜ ኩሉ ነገር ስሙዝ ከኸደልካ ማለት ኣይኮነን። ሓንቲ መምርሒ፣ እቲ ካልእ እዚ ዝበሃል ስትራቴጂ የብልናን መጽሓፍ ቅዱስ። ሓንቲ ግን ብኽፉእ ብኽፉእ ክትመልስ ከም ዘይብልካ። ንዝመጻካ ኣብ ዓለም ትኾይኑ ትውግእ ዝመጻካ ዘሎ ድማ ንኽፉእ ብኽፉእ ጌርካ ንየሱስ ክርስቶስ ክትመስሎ ኣይትኽእልን ኢኻ። ወላ መንፈሳዊ ዓለም እቲ ሓደ ጽቡቕ ዝዓቢ፣ እቲ ሓደ ድማ ጎተት እናበለ ዘቑስለካ እንድሕር ኮይኑ፣ ንዑ ብምክርኻርን ናቲ ናቲ ኢልካ ዕርድኻ ብምሓዝ ዝሰልጥ ነገር ኣብ መጽሓፍ ቅዱስ የለን። እግዚኣብሔር መንፈስካ ምስ ኣግዛእካዮ፣ ኣምላኽ ከማኻ ግበረኒ፣ ነናይ ኣቦና ክንገብር ናይ ኣቦይ ክገብር ርድኣኒ ክትብል ምስ ጀመርካ፣ ኣሕዋተይ፣ ትሕትና ልብኻ ይመልኦ። ምትሕልላኽ ኣየድልን እዩ። ዋላ 1000 ሰባት ኣብ ክሳድካ ረጊጾም ንጎይታ ከነኸብር ኣለና እንተበሉ፣ ጎይታ ጥራሕ ይኽበር እምበር፣ ብእውነት ትሕቃ እዛ ክሳድካ ኩሉ ሰብ ረጊጽዋ። ብእውነት እዚ ማለትና ኮይኑ ክብሎ ዝግባኣና። ስለዚ ኣብ ክትዓቢ ከለኻ ሲ መንፈሳዊ ኲናት ኣሎ። መልክዑ እናቀያየረ ዝመጽእ ብዙሕ ነገራት ኣሎ። መወዳእታ 6:11 ኣብ ኤፌሶን እንታይ ኢሉ ጳውሎስ? እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ እታ ምስጢራ ሲ ንኲናት ኣይትጽልኣዮ እያ እታ ቁንቁኛ ናይ ጳውሎስን ናይ የሱስን ዘረባ። ቀዳማይ፣ you have to be sure ከተረጋግጽ ይግባኣካ፣ ውግእካ ምስ ሰባት ከይከውን ምእንቲ። መንፈሳዊ ችግር ምዃኑ ምስ መንፈሳዊ ነገር ልክዕ ንሰይጣን ጥራሕ ዕርዲ ከተፍርስ ክትጽዕር ከም ዘለካ። ካልኣይ ነገር፣ ንሰይጣን ድማ ትንፋስ ኣይትሃቦ እዩ ዝብል ዘሎ። እቲ ናቱ ፍሕሶ ዓባይ እታ ቃል ሓቂ፣ እቲ ፍሕሶ ሲ ከምዚ ሓንቲ ንእሽተይ ኣይኮነት ማለት እዩ። ተጠናኒጉ ገለ እዩ ዝመጽእ። ሓሲቡ ካልኩሌት ገይሩ፣ በዚኣ ክመጽእ እየ፣ እዚኣ ተስዒሩኒ፣ ትንፋስ ከይረኸበ ከሎ በዚኣ ክመጽእ እየ፣ ሸበሸብ በዚኣ ከኣ እንድሕር ከምዚኣ ገይሩ፣ በዚኣ ክመጽእ እየ። ነዚአን ኩለን እንድሕር ዓቢስዎም ከኣ ፈልጠኒ፣ ባህጉ ድሌት ወይ ከኣ ባህጋን ድሌታ ስለ ዝፈልጦ፣ በዚኣ ክመጽእ እየ። ኣዳቂቑ እዩ ዝፍሕስ ማለት እዩ ሰይጣን ንክርስቲያን ከጥፍኦ። ኣብ ስርሑ በዚኣ ክመጽእ እየ፣ ሓለቑ እንታይ ከም ዝመጽእ ዋዛ መስለኩም ክኾኑ ኣሕዋተይ። ዝኸፈልኩ ዋጋ ባዕለይ ይፈልጥ እየ። በዛ ናይ ግብረ ሰዶማውያን ዝበሃሉ ኣማኒ ምዃንካ ምስ ፈለጡ ሓንሳብ ንዓኻ ኣይትገብራን ኣይገብራን እዚኣ ኣይኣምነላን ኢሎም ስለ ዝሓሰቡ ዝኾነ እንዲኮነ ናብ ርእሲ ናይ ስራሕካ ጥበብ ናብኣ ከምጽኡ እሞ ንዓኻ ካብ ዘለኻያ ብገለ ምኽንያት ገይሮም እንትኸልዕሉ ምእንቲ ከጎድኡኻ ዝኸፈልኩ ዋጋ ባዕለይ ኣጸቢቐ እፈልጥ እየ። በዚ ኣሕዋተይ ሞያ ይጥፋእ ካብ ኣብ መጽሓፍ ቅዱስ ዘሎ ናይ የሱስ ርድኢት ካብ ዝኸድዕ ኣሕዋተይ ሞያኻ ኣጥፋእ። ስብሓት ንኣምላኽ ይኹን። ስለዚ ዝመሃሮ ዘለና ትምህርቲ ኣሕዋተይ ከምዚ ናይ ሓሳብ ቲዮሪ ጥራሕ ኣብ ኣእምሮኻ ዘይኮነሲ፣ ብግብሪ ዘጋጥመና ነገራት ኢና ንዛረብ ዘለና። ቢዝነስ ክትገብር ከለኻ፣ ኣብ ስራሕ ክትኣቱ ከለኻ፣ ኣብ ቤተክርስትያን ክትመላለስ ከለኻ፣ ኣብ መንጎ ዓለማውያን ገዛ ተኻሪኻ ክትነብር ከለኻ፣ ኣብ ማታቶ ክትመላለስ ከለኻ፣ ኣብ ዝኾነ ነገራት ሲ እታ ምውጋእ እንታይ ዝብሎ ቃል ኣምላኽ ኣይክተርፍን እያ። ኣብ ዓለም ሲ እንታይ ከምጻእ ይምጻእ እኮ የሱስ ውግእ ዝፈቱ ይኮነን ዝብል ዘሎ። ንዓይ ክትስዕቡ ምስ ጀመርኩም ሲ እታ ውግእ ኣይትተርፍን እያ ዝብል። ስለዚ ተፍርሓኩም ድያ እዚኣ ተሐጉሰኩም? ኣብ ምሕባር ኣምላኽ ናብ ክርስቶስ ምዕባይ ማለት ሲ ናብ መንፈሳዊ ኲናት ምዕዳም ማለት እዩ። ብስጋዊ ኲናት ምንም የብልናን። ኣብቲ ደሓር ጥሪት ኣምላኽ ዝብል ኣርእስቲ ክንመሃሮ ኢና። ብዙሓት ኣመንቲ ይሽገሩ እዮም። ከመይ ጌርና ምስ ናይ ጎይታ ዘይኮነ ነገር ሲ ክንነብር ንኽእል? እታ መንፈሳዊ ውግእ ከመይ ጌርና ኢና ንፈልጣ? ብዙሕ ግዜ ንሽገር ኢና። ኩሉ ግዜ ኣየናይ ናይ ስጋ ውግእ ከም ግቡእ ይመሰለይ ኢለ ትምልሶ፣ ኣየናይ ኸ ጎይታ ከምኡ ስለ ዘይገበረ ሲ ዝኾነ ይኹን ምጻእ ሃገረይ፣ ንዘለኣለም ዝነብረሉ እዋን ሲ ኣብ ሰማይ እዩ። ስለዚ ኣየናይ ኢኻ ከምኡ ኢልካ ትምልሰሉ? ጳውሎስ ኣርእየና ኣሎ። ልክዕ ብንጹር መንገዲ የሱስ ባዕሉ ብንጹር ኣርእየና ኣሎ። እሱ ደሓር ክንርእዮ ኢና። ኣብ ሎሚ ግን ኣሕዋተይ እዚኣ ክንሓስበላ ይግባኣና። ኣብ ማሕበር ኣምላኽ፣ ኣብ ኣምላኽ ኮንካ ክትመላለስ ከለኻ፣ ክትዓቢ ከለኻ፣ ሓደ መርኣያ ናይቲ ዕቤት እቲ ኣብ ከባቢኻ ዝመጽኣካ ውግእ እዩ። ብጎረቤት፣ ብስራሕ፣ ብትምህርቲ፣ ኣብ ሓዳር፣ ብደቂ፣ ብሞያ፣ ብኩሉ ነገር ይመጽእ። ኩላና ተዘይጠንቂቕና ድማ እዚ ኸኣ መንገዲ እውን ክረክብ ይኽእል እዩ። ኣብ ማሕበር ኣምላኽ እውን ከምኡ ከጋጥም ይኽእል እዩ። እቶም ሓቀኛታት ወይ ከዓ ቅኑዓትኩም ምእንቲ ክፍለዩስ ኣብ መንጎኹም ሻራ ክኸውን ግቡእ ኢሉ ጳውሎስ ሓደ መዓልቲ። ዝፈትዋ ቃል ኣይኮነትን እታ ሻራ ትብል ቃል። ኣብ ህይወተይ ሙሉእ ከም ሓድነት ቤተ ክርስቲያን ገይሩ ዘሰክፈኒ ነገር የለን። ኣነ ክመውት፣ ክስጎ፣ ክጠፍእ መረጽካ ብዝኾነ ይኹን መንገዲ ኣብ ቅድሚ ዓይነይ ዝኾነ ቤት ኣምላኽ። ጃህራ ከይመስለኩም፣ ትምህርቲ ስለ ዝኾነ ናይ ልበይ ይዛረብ ዘለኹ። ኣሕዋተይ፣ ከም ሓቂ ግን ጳውሎስ እንታይ ይብል ኣሎ? ሓደ ሓደ ግዜ ሲ፣ ድሕሪ ሰባት ብሕብረት እምነት እንተ ደኣ ተሸጊሮም፣ ንህዝቢ ኣምላኽ እንድሕር ቁስሊ ስለ ዝኾኑ ኮይኖም ኣምላኽ ናቱ መንገዲ ኣለዎ። ስለዚ ክንጥንቀቕ ይግባኣና ማለት እዩ። ንሕና ነፍሲ ወከፍና ሲ ርድኢትና ንጹር ክኸውን፣ ሓደ ሓሳብ ክኸውንን ንሰይጣን ድማ ስፍራ ከይንህቦ ምኾኒ፣ ድሓር ንሕና ብገለ ይኹን መንገዲ መንግስቲ ኣምላኽ ከይትሰፍሕ ምኽንያት እናኾን ሰባት ከይንኸውን ኩሉ ግዜ ክንጥንቀቕን ክንጽልን ይግባኣና። እዚኣ ትምህርቲ እዚኣ ንኻልኦት ከይትመስለኩም። ክርስትያን ንወኹም እንተዝኾነ ይኮን ኣይኮነን እታ ትምህርቲ። ጳውሎስ ንመን ይዛረብ ዘሎ? ነፍሲ ወከፍ እዩ ከምኡ ዝብል። ኣነ እዚኣ ክሰምዓ ከለኹ ፓስተር ከምዚኣ እንተኾነለይ ኣይኮንኩ ክብል ማለት እዩ። ወይ ከዓ ከምዚኣ እንተኾነ ኣይኮንካ ክትብል ማለት እዩ። እንታይ ክትብል ማለት እዩ? ጎይታ ኣነ ብዛዕባ የፅሊ ዘለኻ ክትብለኒ ጎይታ። How do you want me? ኣነ ከመይ እየ? ፓስተር ናብ ሓርታ ክሪኦ ከለኹ ከዓ ከመይ ዝብል ማለት እዩ። ጎይታ ንማሕራት ኣብ ከም ዝገበሩ ይኹን ዘለኹም ብቐላ መሰረት ሲ ኣነ እንታይ ክኸውን ንዓይ ማሕራት ኣብ ከዓ ከምኡ ይኽሪ ማለት እዩ። ኣብነት የጠቕሰሉ ዘለኹ ዋላ ኣብ ሓዳር መፂኡ ፓስተር ንሄለን ከምኡ ይኽብላ ማለት እዩ። ሄለን ከዓ ከምኡ እያ። እስከ ሽም እትዋ ኩላ ኣሕዋተይ እንታይ ዝብል ዘሎ ማለት እዩ? መንፈሳዊ ኲናት ሲ ምስ ሰይጣን ደኣ እምበር ከይተፈለጠና እቲ ኲናት ዝበሃል ነገር ኣብ ማሕበር ኣምላኽ ከይኣቱ ሰባት ኣሕዋት ነንሕድሕዶም እንተ ከይናቖቱ እዚኣ ክንጥንቀቐላ ይግባኣና። መንፈሳዊ ኲናት ማለት ነንሕድሕድካ ምውጋእ ማለት ኣይኮነን፣ ምስ ናይ ሰይጣን ሰራዊት ምውጋእ ማለት እዩ። ምስ ናይ ሰይጣን ሰራዊት ትዋጋእ ከለኻ ሓንቲ ስትራቴጂ እዩ። ሰይጣን ኣብ ማሕበር ኣምላኽ መንፈሳዊ ሽግር ምምጻእ ስለ ዝኾነ ንሕና ትሕት ክንብል እቲ ካልእ ይጥዓሞ ይስለጦ። ሓንትስ እግዚኣብሔር እዚኣ ጥራሕ ኣረጋግጸለይ። ትሕት ኢለ ኣነ ንዓ ንዕኡ ክግዛእ ከለኹ ሲ ንሱ ምናልባሽ ንሰይጣን ከይፍትን ዕድል ከይህብሲ ኢልካ ምጥንቃቕ እዩ ደኣ እምበሪ፣ ኣሕዋተይ፣ ኢድካ ክፉእ ውግእ ክትኣቱ ጽቡቕ ኣይኮነን። እንተኾነ ኸኣ ጳውሎስ ነጊርና ኣሎ። ክፉኣቶም፣ ኣብ መንጎቶም ቅኑዓት ከም እተግለጹ ሲ ሸርነት። እዚኣ ንደልያ ነገር ኣይኮነትን ኣሕዋተይ። ሓደ ግዜ ግን እግዚኣብሔር የጽሪ ንቤቱ ብዝተፈላለየ መንገዲ እናገበረ ዮሃንስ ይኹን ሓርነት ይኹን ክስቶ ይኹን ክስቶ ሓደ ሽሙ መእቱ መን እዩ ነፍሲ ወከፍና ስለ ዝፈትወና እግዚኣብሔር ዋጋ ስለ ዝኸፈለልና እንታይ ዝገብር የጽርየና እዩ። ንሕና ጥራሕ የጽርየና ዕድል ክንህቦ ይግባኣና። ሰብ ክጸሮ ዝኽእል ፈተና ኣይበጽሓኩምን፣ ኣምላኽ እሙን እዩ እሞ ምስቲ ፈተናኹም ምጽዋር ምእንቲ ክትክእሉ መውጽኢ ገይሩልኩም ኣሎ። ካብ ዓቕምኹም ንላዕሊ ክትፍተኑ ኣይሓድገ። መንፈሳዊ ኲናት ተዛሪብካ ሰብ ሕጂ ኩሉ ሞራሉ ሳቖን ይኽእል እዩ። እግዚኣብሔር ጽባሕ እታ ኲናት ኣበየን እያ ትመጽእ? ከም ብፍርሓት ክትቀርባ ትኽእል እያ እዛ ጥቕሲ። እሞ እዚኣ እንድሕር ኮይና ክርስትና ኢልካ ትፈርሕ ትኽእል ኢኻ። ጳውሎስ ሽዑ እንታይ ኢሉ? ዝዝም ኣቢሉ ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን። ዋላ መንፈሳዊ ኲናት ዳ ይሃሉ እምበሪ፣ ልዕሊ ዓቕምኹም ፈጺሙ መዓት ሰራዊት ኣሎ ብላዕልን ብሰማይን ብየማንን ብጸጋምን ኣነ ደዋፈርኩልኩም እሞ ኣብታ እዋናት ተበጊሶም ንዓኹም፣ ሰይፊ ገይሮም ክከላኸሉልኩም ሲ ዝተዓረዱ ሰራዊት ኣለዉ፣ ሰብ ናይ ሰማይ ሰራዊት እሞ ኣይትፍርሑ እዩ ዝብል ዘሎ። ስብሓት ንኣምላኽ ይኹን። መንፈሳዊ ኲናት ተዛሪብካ ማለት ሲ ከምዚ ክርስትና ኩሉ ነፍርሓካ፣ ኣይ ሎም ሶኒ ኣይነይቲ ፈተና ኢልካ ተሸቕሪርካ ትነብሮ ዘይኮነ ሲ እወ ኣላ እታ ፈተና ክትመጽእ እያ፣ ኣይክትተርፍን እያ። ዘሐጉስ ነገር ግን ኣነ ግቡእ ይገብር፣ ሰራዊት ኣምላኽ ከኣ ተቐሪቦም ኣለዉ። ልዕሊ ዓቕመይ ክትመጽእ ክትጥቅዕ ክትብል ከላ እታ ፈተና፣ እዞም ኩሎም ኣላፋት ሰራዊት ሰማይ መጺኦም ንምድሓነይ ይትስኡ ኢሉ። ስብሓት ንኣምላኽ ይኹን። ከምኡ ዓይነት መንፈስ ሒዝካ ምኻድ የድሊ ማለት እዩ። እታ ሳልሰይቲ፣ ጸውዒት ድማ እንታይ ነይራ? ዝክረኹምኩም ናይ ጎይታ ንምዃን እተጸዋዕና። ቀልጥፍ ኢልና 10 ደቂቕ። ኧረ፣ በዚኣ ክንውዳእ ኢና። ናይ ጎይታ ንምዃን እተጸዋዕና። ዝተኣሳሰር ኣርእስቲ ስለ ዝኾና ኣዚና ክንሓስበላ ደልየ ኣሕዋተይ ነዚኣ። ኣብ ማሕበር ኣምላኽ ክትመጽእ ከለኻ ሓደ ሓደ ግዜ ነናይ ርእስኻ ኢኻ ትሓስብ፣ ነናይ ውልቅኻ ኢኻ ትሓስብ። ንቡር እዩ ድማ። ገሊኹም ኣብዚ ኣብ ማሕበር ኣምላኽ ክርስትያን ምስ ኮንኩም ትፈለጡ ክኸውን እምበር ኣይንፋለጥን ኢና። መብዛሕትና ከምኡ ኢና። ሓቀይ ዶ? ንክርስትያን ምስ ኮንካ ኢኻ ትፈልጦ። ሕጂ ስለዚ ከመይ ጌርካ እሞ ናብ ማሕበር ኣምላኽ እንድሕር ካበይ ተጸዊዕና ንዛረብ ዘለና? ናይ ጎይታ ንምዃን እንድሕር ኮንካ ተጸዊዕካ ሲ እንታይ ማለት እያ እዚኣ ሕጂ? ናይ ዝነበረ ኩሉስ ከመይ ገይረ ክሓድጎ ማለት እዩ? ኩሉ ዝነበረ ናብራ፣ ስድራ፣ ሓዳር፣ ኣቦ፣ ኣደ፣ ስራሕ፣ ሞያ ክገድፎ እየ ማለት ድዩ? እዚኣ ብዙሕ ግዜ ብዙሓት ሰባት ይጽገሙ እዮም። ስለዚ ናይ ጎይታ ንምዃን ተጸዋዕና ክንብል ከለና እታ ሳልሰይቲ፣ ጻውዒት ህዝቢ ኣምላኽ ንብላ ዘለና ማለት እያ። ንጹር ርድኢት ክህልወና ይግባእ። ጎይታ ንህዝቡ ጸዊዑ ጥራይ ክመላለሱ ሕግታት ሂቡ ዘይኮነ ደርቢዎም፣ ናተይ ዝኾኑ ህዝቢ ኢሉ ዝምክሓሎም ክኾኑ ድማ ይጸዊዕዎ። ስለዚ ይምካሕ እዩ እግዚኣብሔር ማለት እዩ። እንታይ ዝበሃል ኣምሓርኛ ኣላ ትዝምሮ ኩላ ይፈልጣን እየ፣ ግን ተወራሪጃ ኣሎ ድያ ትብል? ተዘይተገጌዳ ድሕር ሰዓት እያ። በዚ ኣምላኽ እዚ ከም ዘይድርብየኒ ውዕል ኣለና። ጽቡቅ ጌና ንፋለጥ ኢና እሞ፣ እግዚኣብሔር ቃስ ከም ዝገብር እዩ ማለት እኮ እዩ ኣብ ሰማይ ኮይኖም። ብኢዮብኩም ዘይኮነ ነገር እግዚኣብሔር። ምስ ሰይጣን ተወዳዲሩ፣ ሓቂ? ተጣሊዑ ማለት ኣይኮነን። እንታይ ድዩ ኢልዎ ንሰይጣን? ፋይን። ኩሎም ኣምላኽ፣ ኣምላኽ ዝብሉ ሲ፣ ኢሉ ብሰንኮም ዝስዕቦ ንመስለካ ኢልዎ እግዚኣብሔር ንሰይጣን። ኣብነት ክበቃ ሳምፕል እኮ ኢልዎ። ናብ ኢዮብ ኪድ እሞ፣ ራይት፣ ዳዕ ዝኽደን ኢልዎ። ዓብ ከይዱ ፈታቲኑ ሰይጣን ነቓዕ ስኢኑ ተመሊሱ፣ ኖ፣ ብኹሉ ሸፊንካ ከለኻ ደኣ ከመይ ገይሩ? ዘይኮንካ ክትዛረብ ዘለኻ እግዚኣብሔር። ድሕሪ ኩሉ ነገር መሊእካ ከመይ ገይሩ ክኸድዓካ ትጽበዮ? እዚኣ ንስኻ ኢኻ እምበር እሱ ይኮነን እቲ ምኽንያት ንመጽንዒ ኢልዎ። እግዚኣብሔር ከኣ ሓቅኻ ኣነ መሪቐዮ፣ ኣነ ባሪኸዮ፣ የማኑን ብልቡን ኩሉ ብውሉዱን መሊአ ዝመልኮ፣ ግን ናይ እዮብ እምነት ግን ኣብቲ ውህበተይ ዘይኮነ ኣባይ እዩ ዝብሎ ዘሎ። እቲ ዝሃብክዎ ዝኾነ ጸጋ ዘይኮነ እዚ ኣባይ እዩ እሞ ኪድ ደሓን ክወስዶ ይኽእሉ ኢልዎ። ኣብኡ ተንክፎ ነብሱ ከይትንክፍ ኩሉ ግን ሰዶ ኢልዎ። ሰይጣን ኩሉ ወሲዱ፣ ደቁ ዘሎ ንብረቱ ዘሎ ኩሉ ወሲዱ ኢልዎ። ብኹላ ግን እንታይ ኢሉ እዮብ? ይፈትነኒ ከም ወርቂ ኮይነ ከዓ ክወፅእ ኢሉ። ስብሓት ንኣምላኽ ይኹን። ስለዚ እግዚኣብሔር ይወዳደር ይብኣና ማለት እዩ። ንዓይ ክትሪኦም እንተለኻ ጎ ኤቤኔዘር ራእዮም ኩሎም ደቂ ኩሎም ራእዮም በብሓደ ኣወዳቶም ኣዋልዶም ሰብኡቶም ኣንስቶም ቆልዑቶም ኩሎም ራእዮም። ጅስት ንዓዮም ዝመስሉ። ሕቶ ንሕና ደኣ ክንጥንቀቕ ይግብኣና። ከምኡ ድማ ለለሳሎ ክንብል ኣለና እምበር እግዚኣብሔር ሲ ናተይ ክብለና ዝተፀዋዕና ህዝቢ ኢና ማለት እዩ። ሚልክያስ 3:17 እንታይ ኢሉ? በቲ ኣነ ዝነበረላ መዓልቲ ንሳቶም ገንዘበይ ክኾኑ እዮም፣ ኣነ ከዓ ከምቲ ወላዲ ነቲ ዘገልግሎ ውሉዱ ዝንሕፎ ንሕፎም እየ። ናተይ ስለ ዝኾኑ ሲ በዲሎም ኢልካ ቀሊዕካ ፎጋጦ ፃም ኣይኮኑን፣ እንደገና ዝጭፍጭፎም ኣይኮኑን። እናነሓፍኩ እናሓፀብኩ ናተይ እዮም። ኣነ ንደቀይ ክትንከፍ ማለት ሲ እዩ ዝበለ እግዚኣብሔር። ኣነ ደቀይ ዝገለ ነገር ክኾኑ ስኢለ ክድርብዮም ማለት ሲ ህይወተይ ንመንነተይ ትንክፍ ዘለኹ እዩ ዝበለ እግዚኣብሔር። ክንሕፎም እየ፣ ክሓቕፎም እየ። ናተይ እዮም። ስለዚ እግዚኣብሔር ክፅዋዕ ከሎስ ብኣና ዝምካሕ ዓይነት ህዝቢ ገይሩ ይፀውዐና። ዘፀኣት 6:7 ህዝበይ ክትኮኑ ድማ እወስደኩም፣ ኣምላኽ ከዓ ኾነኩም፣ ካብ ትሕቲ እቲ ከቢድ ዕዮ ግብፃውያን ዘውፃእኩኹም ኣነ እግዚኣብሔር ኣምላኽኩም ከም ዝኾንኩ ድማ ክትፈልጡ ኢኹም። ስለዚ ኩሉ ከፊለ ከውፃእኩም ከለኹ ሲ ምካሕ ይበኣኻትኩም እዩ ዘሎ። ስለዚ ናይ ኣምላኽ ንምዃን ተፀዋዕና ከለና ኣቲ እዚኣ ቀሊልኩም ኣይትረኣይዋ። ደረትካ ነፊዕካ ክትከይድ ይግባኣካ። እንደ ኩሉ ንነብሮ ናብራሲ ንእግዚኣብሔር ምሳይ ከም ዘሎ ኣምላኸይ ምሳይ ኢልና እዚ ስምዒት እዚ ክስማዓና ይግብኦ። ኣብ ቆሮንጦስ 6:20 ከዓ ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም እንታይ ግበሩ? ንኣምላኽ ኣኽብሩ። ስለዚ ዋላ እቲ ስጋኻ ሲ ናይ ኣምላኽ እዩ ማለት እዩ። ብዙሕ ትምህርትታት ኣሎ ዓለም ሎሚ ብስጋ ሰባት ዝገብርዎ። ከም ወቆሳ ኣይትረኣይዋ። ቆልዑት ከለና ንኣሽቱ ከለና ሲ እቶም ኣያታትና ዝመሩና ነበሩ። መቸም ቬሪ ስትሪክት ዝኾነ ክሳይ ኣብቲ ማሕበር ኣምላኽ ማለት እዩ። ገለ ዝኾነት ክዳን ጌርካ እንድሕር መፂኻ ዝም ኣይሕልፍዋን እዮም። ኣረ ገለ ሓደ ሓው ነይሩ ሲ ገለ ኢሎም እንድሕር ሓትና ገለ ክዳን ትኸድን መንእሰያት እየን። ኣይፍለጥን ንዓይ፣ that's normal። እዚኣ መፅሓ ክዳን ገለ ኢላ ሓሚላ ትሪኦ። ምፅእ ኢለ ወፂእ ገዛ ክትቅይር ክያ ምፅእ ኢለ። ኣወዳት ኮይና ንገብሮ ዋላ ጨጉርና እንድሕር ከም ገለ ኮይና ሕጊ እኮ ኣይኮነን ዝሰርሕ ነይሩ። እንታይ ዝብል ነይሩ? ሕማቕ ክዳን ፅቡቕ ክዳን ዝበሃል እኮ የለን። እንታይ ዝብል ነይሩ? ኣብ ሓደ ኩነታት ግን ሓደ ሓደ ግዜ ካልእ መልእኽቲ ዘመሓላልፍ ኣብ ስጋኻ እትገብሮ ሲ ካልእ መልእኽቲ ዘመሓላልፍ ነገር ክመፅእ ስለ ዝኽእል ሲ ንስጋኻ እንታይ ግበሮ እዩ ዝበሎ? ኣጠንቅቆ። ሕጂ ቁሩብ ትፅገም ኢኻ፣ ከይተፈለጠካ ሓደ ሓደ ግዜ ባህልታት ጌጋ ይትረድኦን እዩ። ብዛዕባ ናይ ዝኾነ ሰብ ክዳን ይኹን ገለ ጨጉሪ ከም ዝዛረብ ዘለዎ ኣብ መፅሓፍ ቅዱስ ግን እታ ስጋና እውን ከይተረፈት ሲ እንታይ ኢሉ? ንሳ እውን ሰብ ንጥንቀቐላ ይግባና። ስለ ማሕበር ኣምላኽ ኢልካ፣ ስለ ቅድስና ኢልካ ንጎ ክንወፅእ ከለና፣ ክትወፅእ ከለኻ ትገብሮ ትኽደኖ፣ ትገብሮ ትኽደኖ ኩሉ እንታይ ምግባር ይሓይሽ? ጥንቅቕ ምባል። ኣዘራርባኻ ኩሉ ንሽዓ ኢልካ ንብስኻ ክትገዝኣ ድሓር ውፅእ ምስ በልካ ካብዚኣ ዘለካ ክትከውን ዘይኮነሲ ትገብሮ ዘብል ፈቲኻ ኣሕዋተይ ብፍቕሪ ጌጋ ክላለየ እምበር ኣሕዋትና ጨኪኖም ንገለ ኣይሰናብድኹምን እዮም ርግፀኛ እየ። ናይ ፍቕሪ ምልክት እዩ እሱ። ሓላፍነት ክስማዓኩም ክስማዓና ስለ ዝደልየ ማለት ንሕና ግን ባዕልና ሓሲብና እዛ ኩለ ነገር እዚአን ክንጥቀመለን ይግባና። ኣየናይ ኢኻ እሞ ክፉእ ትብሎ ኢልኩም ከይትሓትኒ መልሲ ይብለይ። ኣየናይ እሞ ፅቡቕ ትብሎ ትብሉንኻ መልሲ ይብለይ። ኣምላኽ ግን ክቡር ዝኾነ ሕልና ሂቡና ስለ ዘሎ በብሕልናና ብውሽጢ እዚኣስ ኣብ ማሕበር ኣምላኽ ክትከይድ ከለኻሲ ምስ ኣሕዋት ክትከይድ ከለኻስ ትኸውን ኣይኮነትን። ናይ ኣሕዋት ጥራሕ ዘይኮነ ዋላ ብስጋ ኣብዚ ካልእ ገዛ ኣብ ደገ ካልእ ዘይኮነ ዋላ ኣብ ስራሕካ ትገብራ ነገር ደስ ክርስቲያን ኣቲ መንፈስካ ኣይትሓስቦ፣ መንፈስካ ይመስክረልካ እዩ። ሓቀይ ዶ? ደስ ከም ገለ እያ። ገለ ነገር ጅፍ ነገር ገይረን ኣሕዋትና ገለ ክመፃ ከለዋ ኣቴንሽን ናይ ኩሉ ሰብ ዋላ ኣብ እዝኒ ዝኸውን ድዩ፣ ኣብ ኣፍንጫ ዝኸውን ድዩ፣ ኣብ ጨጉሪ ዝኸውን ድዩ፣ ኣካል መንፈስ ኣሕዋተይ ሓንቲ ዝብላ ዘሎ ጳውሎስ ዝብል ዘሎ ስጋኹም ብጌጋ ይትረድእኒ ሕልና ማንም ክወቅስ ኣይደለና። 100% ርግፀኛ እንድሕር ህድእ ኢልካ ሓሲብካ እግዚኣብሔር ሎማዓንቲ ክሳዕ ከማንሲ እንታይ ተተኸደንኩ ይሕሸኒ ኢልካዮ እግዚኣብሔር ሲ ካብ ፍቕሪ ዝተላዕለስ ሓሳብ ዝህብ ኣምላኽ እዩ። ስብሓት ንኣምላኽ ይኹን። እግዚኣብሔር እንታይ ክዛረብ ሎማዓንቲ ኢልካዮ ሲ መልሓስካ ዘይትኽእሎ ነገር ሓደ ሓደ ግዜ ፅቡቕ ከዛረብ ዝኽእል ኣምላኽ እዩ። ስብሓት ንሽሙ ይኹን። ስለማት እግዚኣብሔር ዓይነት እያ ትመልክዓለይ ነዛ ኣውራይ ዘ ኢልካዮ ሲ ሰናይ ሓሳብ ኣብ ልብኻ ከምፅእ ዝኽእል ኣምላኽ እዩ። ስብሓት ንኣምላኽ። እታ ናይ ስጋና እንድሕር ናቱ ኮይና፣ ምስኡ ምልዛብ ጽቡቕ እዩ ማለት እዩ። ተሰማምዑ ዶ? ኧረ፣ ትጽላእኩም ዋላ ጽልኡኒ፣ ይመሳሰል ኣይኮንኩን ዘለኹ፣ ግን ናይ ቃል ኣምላኽ ግን በቲ ሓደ ወገን ከኣ ብፍቕሪ ክትርድእዋ የድሊ። እንታይ ምዃኑ ኣይፈልጥን፣ ሕልና ግን ንሕተት ሎማዓንቲ። ኣብ ማሕበር ኣምላኽ ከኣ ናይ ህዝቢ ኣምላኽ ኮንካ ተጸዊዕካስ ከይተፈለጠካ ዋላ ሓደ ዓገብ ኣይብልን፣ ንሕድና ስለ ዝለመድናዮ፣ ትቕጽል፣ ትቕጽል እሞ እቲ ስጋናሲ ናይ ኣምላኽ እንታይ ይመስል? ክንዛረብ ከለና ጽቡቕ ንዛረብ፣ እቲ ስጋና ክሪኦ ከሎ ሰብ ግን ተገራጭወኒ እዩ ይብሎ እቲ ኣብ ደይኣማኒ ማለት እዩ። ሕራይ እንታይ ምዃኑ ኣይፈልጥን፣ ግን ነብሲ ወከፍኩም ግን ገዛ ከድኩም ሕተቱ። ናይ ምንም ኢድና የማንም ውጥ ኣየብልን ኣሕዋተይ፣ ግን ናይ ቃል ኣምላኽ ስለ ዝኾነ ናይ ኣምላኽ ምዃኑ ማለት ሲ ንስጋኻ ድላዩ ክገብር፣ መንፈስካ ኸኣ ድላዩ ክገብር ኢልካስ ክትፈልጥ ስለ ዘይትኽእል ሲ እንታይ ይሓይሽ ኢልካ ምስ እግዚኣብሔር ምምኻር ኢልካ ዓሪፍካ እግዚኣብሔር ንዓኻ ደይመስል ዋላ እቲ ባህሊ ሓጢኣት ኮይኑ ዘይኮነ ሲ ኣብዚ ባህሊ እዚ እንተ ደኣ እዛ ነገር እዚ ሕማቕ ኮይና ምእንቲ በዚኣ ከይዕንቅፎም ሲ እንታይ ይሓይሽ ኢልካ ምጽላይ ይሓይሽ። ገዛ ካብ ገዛ ንወጽእ ከለና ክዳንና፣ ዘረባና፣ ስልማትና፣ ኩሉ ነገራትና ምስ ጎይታ ኮንካ ምሳይ ኣምላኽ ህይወት እኳ ዝሃበና ብዛዕባ እዚ ከማኽረካ ዝሓፍር ከይመስለኩም እግዚኣብሔር። ብዛዕባ ክዳንካ ምጽላይ ጽቡቕ እዩ። ክልተ ኣብነት ክህበኩም እሞ ብኣ ክውድእ ሓንቲ ደቂቕ። ገለ ገለ ናይ ጎይታ ምዃንና ምስ ተጸዋዕና ሲ ምሕራይ ዝጽግመና ነገራት ኣሎ። ስራሕና ወስደና፣ ሓደ ግዜ ልብና፣ ሓደ ግዜ ሞያና ወስደና። ብዙሓት ኢና ከም ክልእ ጌርካ ልብኻን ቀልብኻን ክኸውን እሞ ስራሕካ ሓደ ግዜ ሲ ናብ ስራሕ ዝመጽእ ነገር ገለ ክትገብር ከለካ ሳብ ክንዲ ትመኽሮ ትማኸር ምስ ጎይታ፣ ጎይታ እዛ ስራሕ እዚኣስ ከምዚኣ ዶ ምሓሽኩ፣ ከምዚ ዓዲ ምደለኹ፣ ከምዚ ዓይነት ስራሕ ምደለኹ ሲ ኣብኡ ከማን እግዚኣብሔር ሲ ኣይተላዝቦን። እዛ ንጥንቀቕ ይግባኣና። ህድእ ኢልካ ጸሊኻ ጎይታ ንኽብርኻ ተጸዋዕኩ ስለ ዝኾንኩ ኣነስ ናትካ ስለ ዝኾንኩ ሲ ኣይናይ ሞያ እንተሓዝኩ እየ ንኽብርኻ ዝኸውን ኢልካ ምሕሳብ በዚኣ እውን ዓባይ ነገር እያ። ትምህርቲ ከይተረፈ ኣሕዋተይ ክትመርጽ ከለኻ ሲ እግዚኣብሔር ኣብዛ ምድሪ ንኽብርኻ ኮይነ ክሓልፍ ስለ ዝደሊ ሲ ኣይናይ ሞያ ኮይነ እየ ተስለጥኩ ይሕሸካ። ቀደም ሚስዮናውያን ከምኡ ግበር ነይሩ ይበሃል። ካብ ሃይ ስኩል ከለዉ ሲ ጎይታ እንድሕር ጸዊዕዎም ኣይነይቲ ሞያ እያ ትሕሸኒ ኢሎም ሲ ገሊኦም ናብ ሜዲካል ስኩል ኣትዉ 6 ዓመት ትምሃር ክትዳሎ ነቲ እግዚኣብሔር ዶክተር ኮይነ ሲ ሚስዮናዊ ኮይነ ሕሙማት እንዳሓወኹ ክዓቢ ከገልግል ኢሎም ስለ ዝሓስቡ። እዚ ሞያኻ እውን እቲ ስጋኻ ብእምሮኻ ትገብሮ ሲ ምጽላይ ጽቡቕ። እዚኣ ኸኣ ከባድ መስዋእቲ ኣላታ። ተደሊኹም ኣምልሱ፣ ተደሊኹም ገለ ግበሩ፣ ሓንቲ ምስላ ክነግረኩም እየ። ሓደ ዶክተር ኮይኑ ዝተጸውዐ ሚስዮናዊ ሞይኡ ከይተረፈ ንጎይታ ስለ ዝሃበ ሓደ መዓልቲ ኣብ ቻይና እዚ ነገር እዚ ገጢምዎ። ኣብ በረኻ ጫካ ኮይኑ ንሓደ እሾኽ ኣትያቶ ቆሲሉ ዝነበረ ሰብ ክሕከም መጺዎ። ሕጂ እቲ ሰብ እቲ መሳርሒ ነበሮ እቲ ሓኪም። ወላ ሓንቲ ክገብሮ ኣይከኣለን። ድሓር ዝገብሮ ነገር ስለ ዝጨነቖ ኣብኡ መምጺኡ ግን እታ ሞይኡ ንጎይታ ከኽብር እምበር ገንዘብ ክድልብ ዶክተር ኮይኑ ስለ ዘይኮነ ኩሉ መሳርሒ ምስ ረኣየ ሓዝለይ ነቲ እሾኽ መውጽኢ ስለ ዝሰኣነላ ነቲ ላዕሊ ነበረ ቁስሊ ኣልግስ ኣልግስ ኣቢሉ ብኣፉ ገይሩ ካብቲ ቁስሊ ነቲ እሾኽ ኣውጺእዋ እቲ ሚስዮናዊ። እናተረኣየ ሽዑ እቲ ሓረስታይ እቲ ቆሲሉ ዝመጸ ኢሉ ካብ ቃንዛ ዕርፍ ክብል ከሎ ርእይዎ። ኮፍ ኢሉ ኣምላኽ ከኣ ከመይ ገይሩካ እኮ ኣብዚ ዓለም ካብ ዘሎ ስቓይ ንግልን ኩሉሲ ከምዚ ገይሩ እኮ እግዚኣብሔር ክቐጽየካ ኢልዎ። ቁስሉ ዘይኮነ ጥራሕ ሓውዮ ወፂኡ ሰብኣይ ሽዑ እንታይ ኮይኑ? ንጎይታ ኸኣ ተቐቢሉ ጎይታ ረኺቡ ወፂኡ። ስለዚ ኣሕዋተይ ሞያና እውን ከይተረፈ ኣብ ስጋና ንገብሮ ፍልጠትናሲ ኩሉ ግዜ ንጎይታ ክነረክቦ ይግባኣና። ኣይናይ ስራሕ ይሸኒ ጎይታ፣ ኣይናይ ንዓ ዘኽብረካ፣ ኣይናይ ሞያ ተስማዓኩ የሸካ። መሓዝ ካልእ እውን መንእሰያት ኩላትና መንእሰያት ነርና ኢና ሓደ እዋን። ስለዚ መንእሰያት እውን ይሽገሩ እዮም። ጎይታ ዓይነት ሰበይቲ ኣይናይ ሰብኣይ ይሕሸኒ። ዘመኑ ክፉእ ስለ ዝኾነ ዝመስለካ፣ እዚኣ እኳ ከምዚኣ፣ እዚ እኳ ከምዚ ኢሎም ክቆርጹ ይኽእሉ እዮም። ኣእምሮኻ መልሲ ክበካ ይኽእል እዩ። ልብኻ መንፈስካ ግን ይነግረካ እሞ፣ ብዙሓት ሰባት እዮም በዚ ዝጉድኡ። ናተይ ጎይታ ዝጸናሕክዎ ግዜ ምስ ዕድመይ ክርኢ ከለኹ ሓጺር ኣይኮነን ኣሕዋተይ። ኩሉ ነገርካ ንኣምላኽ ትምክሓሉ ነገር እዩ ማለት ኣይኮነን። ግን ንዓይ ግን ትምህርቲ ኮይኑ ብዙሓት ኣሕዋት ስለ ዝረኣኹ። ኣብታ ምርጫ እቲኣ ምስ ተበላሸየቶ ብዙሓት ሰባት እግሮም ካብ ቤት ኣምላኽ ስሒቦም ንነዊሕ እዋን ዝጠፍኡ ሰባት ብዙሓት እየ ዝፈልጥ። እታ ምርጫ ምስ ተጋገዩ ኣክንዲ ንኽስ ኣቢሎም እግዚኣብሔር ስጋይ ኣክንዲ ክጥዕመኒ ኢለ ሕጂ ንዘይ ዓላም ንዘይ ኣማኒት ካብ ምርዓው ንስኻ መዓልትኻ ሓዚኻ ክሳዕ ንዓኻ ትኸውን ሰብ ክሲት ክሳዕ ትብለኒ ምጽናሕ ይሕሸኒ። ወይ ንሳተን ከምኡ እግዚኣብሔር ኣብ ቤትካ ኮይነስ ከም ዘይተሕፍረኒ እፈልጥ እየ እሞ ምሳኻ ምስማዕ ይሕሸኒ። ኣይተሕፍርን ኢኻ ንስኻ ብምባል መዓልቲ ምስ ኣኸለ ገለ ምስ ከደ ኣብ ጌጋ ምርጫ ኣትዮም ዝጋገዩ ሰባት ብዙሓት እዮም። ስጋና ናይ ኣምላኽ ምዃንና ክንፈልጥ ይግባኣና። ሎሚ ዝመጸ ድማ እዚ ናይ ፖለቲካ ኣተሓሳስባ ክርስትያን ኣብ ትብሎም ንጎይታ ብእውነት 50 ዓመት 70 ዓመት ዝብሉ ጳውሎስ ኣብዛ ዓለም ንነብረላ እዘን 70 ዓመት እዚኣተንሲ እንታይ ጌርካ እንተሓለፍካ ንጎይታ ትኽበር። ብዙሓት ክርስትያናት ወንጌሎም ሓዲጎም ኣሕዋተይ እዚ ሓደ ግዜ ሪኣ ኣይተሓዝለይ እባ ናይ መሰል ናይ ገለ ተባሂሉ ኣብ ኢንተርነት ገለ ክርኢ ከለኹ ምሽሕ ግዜ ነጊረኩም እየ ፖለቲካን ንግድን ክገብረን ዘይክእል ሙያ እየ። ኣነ ናይ ፖለቲካ ሰብ ኣይኮንኩን። ዘሰክፈኒ ነገር ግን ኣሎ ኣሕዋተይ። ክርስትያናት ኮይኖም ብዙሕ ኣብ ዓለም ሲ 100 ትኹን 10 ዓመት ትኹን ዘላቶም ግዜ ነቲ ንዘለኣለም ዝኸውን ነገር ሰሪሖም ክሓልፉ ኣብ ከም ዝተጸውዑ ሓሳብ።